ትፍሥሕት ኦሪት ሃሌ። አቅዲሙ ነገረ በኦሪት አቅዲሙ ነገረ በኦሪት አቅዲሙ ነገረ በኦሪት በስብሐት ዘይጼን ቃለ ትስብእት። ወካዕበ ይቤ ዘይመጽእ በስመ እግዚአብሔር። ብርሃን። ዘመጽአ። ውስተ ዓለም ዘያበርህ ጻድቃን። መርዓዊሃ። ለቤተ ክርስቲያን። ይርዳእ ዘተሃጉለ። ብርሃን ዘመጽአ ውስተ ዓለም፣ ብርሃን ዘመጽአ ውስተ ዓለም፣ ብርሃን ዘመጽአ ውስተ ዓለም ብርሃን ዘመጽአ ውስተ ዓለም ብርሃን ዘመጽአ ውስተ ዓለም ብርሃን ዘመጽአ ውስተ ዓለም። ሃሌ ሃሌ ሃሌሉያ። ሃሌ ሃሌ ሃሌሉያ። አቅዲሙ ነገረ በኦሪት አቅዲሙ ነገረ በኦሪት ከመ ይመጽእ ወልድ በስብሐት ዘይዜንዋ ለጽዮን ቃለ ትፍሥሕት ወካዕበ ይቤ በአፈ ዳዊት ቡሩክ ዘይመጽእ በስመ እግዚአብሔር ብርሃን ዘመጽአ ውስተ ዓለም ዘያበርህ ላዕለ ጻድቃን መርዓዊሃ ለቤተ ክርስቲያን ይርዳእ ዘተሃጉለ ያስተጋብእ ዝርዋነ መጽሐፍ የመን። ማህሌትና ማህሌት መላእክት ተቐበልካ ተቐበለልና። መዝሙርና መዝሙር መላእክት ተቐበልካ እግዚኣብሔር ኣምላኽና ተቐበለልና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ነፍሳተ አግብርቲከ ወአእማቲከ አቡነ አርአያ ሥላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስተ ኣዜብ፣ ወለተ ህይወት፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ዝበደሉና በደሎም ከም ዝሓደግናሎም በደልናን ኣበሳናን ይቕረ። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ ያዕብየክሙ ለቤተ ክርስቲያን፣ እግዚአብሔር ይባርክክሙ ወያርብሕ አዕይንተ አልባቢክሙ ለሰማያት። ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን። ፈጽመ ውዳሴሃ ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እምቅድመ ተአምር ይትነበብ ወይስመዕ ዘልቡና፣ ስምዑ በእዝንክሙ አንብቡ በልብክሙ እባበ ኮራ ወዳሴሃ ለእግዝእትነ ማርያም ዘዕብራይስጥ ማርያም ማርያም ሂልመር ለመንግሥተ ሰማያት። እግዝእትነ ማርያም ነበረ ቅድመ ዓለም በሊነ አምላክ በእንተ እግዝእትነ ማርያም ተገብረ ኩሉ ዓለም፣ በእንተ እግዝእትነ ማርያም ተፈጥረ አዳም ወሔዋን ሕይወት ይቤላ አዳም ለብእሲቱ አእምሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ እምይቅርታ ዘይጸውሮ ለዕበየ እግዝእትነ ማርያም ሶበ ተወስፈ ኩሉ አይ ዘይሰምየቶ ወአልብ ዘይክራክ ምሕረቶ ወአይ ሕሊና ዘይክል ሐልዮቶ ወአብጽሖቶ። ወባሕቱ ንስተ ነገረኩ መጠነ ተክለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዝኃ አምሳለ ሠራዊት ወሥሩዕ ልደታ ለእግዝእትነ ማርያም እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ እስመ አቡሃ ኢያቄም ወእስመ ወላዲታ ሐና ለእም ተውህቦ ተደንግለሎም ለሰብእ ለመላእክት ኢትክሎም ድንግልና እስመ አበሰ ኆተተ ወወረደ ምድር በመዓልተ ቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃለነ ነቢብ ለሰብእ መላ ኃጢአት አልቦ ዘጾረ እሳተ ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላ እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ሕሊና አምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀሰበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግሥት እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አኮርዎ ለቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወወሃቢተ ጸጋ ለዘይትላካእ። ሠናይ መልእክት ተአመኑ ባ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ። ወቅድመ ሥዕላ ስግዱ ወይበሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእወድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሰቱ ተፈሥሒ እግዝእትነ ማርያም ቅድስት ንግሥት ዘተሰገወ እምኔኪ እግዚአብሔር ቃሉ እምኔኪ። ተፈሥሒ ኦ እግዝእትነ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግሩህ ሶበ ረከቦ ጾረ ዲበ መትከፍቱ። ተፈሥሒ ኦ እግዝእትነ ማርያም ቤትኪ ተበትከ ማእሰረ ሔዋን እመ ተገደፋ እግዚአብሔር ውስተ ደይን። ተፈሥሒ ኦ እግዝእትየ ድንግል ምድር ቅድስት ዘበጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወቦአ ውስቴትኪ። ተፈሥሒ እግዝእትነ ማርያም ዘአስረ እምኔኪ እግዚአብሔር ቃል ዘየዐርፍ በቅዱሳኑ። ተፈሥሒ ኦ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ተወልደ እምኔኪ ቃል ዘተሠገወ ሎቱ ምስለ አብ ወመንፈስ ቅዱስ። ተፈሥሒ እመ አንቲ ለብዙኃን ተፈሥሒ እግዝእትነ ማርያም ዘወለድኪ ለአማኑኤል ዘዐቀበ ማኅተመ እንበለ ሙስና እምድኅረ ልደቱ። ሰላም ለኪ እግዝእትነ ማርያም እስመ ረከብኪ ሞገሰ እግዚአብሔር ምስሌኪ። ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም አሜን። ስሙዕኬ ተአምረ ዘገብረ ምስእል እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ። ወሀሎ አሐዱ ነጋዲ እምብሔረ አፍረንጅያ ወባዕል ጥቀ በወርቅ ወብሩር ወበአልባስ ክቡር። ወውእቱ ብእሲ ሶበ ሰምዐ ዜናሃ ለስእል ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘትመስል ልብስተ ሥጋ ተፈሥሐ ዐቢየ ፍሥሓ ወኀደገ ንግደቶ ወኵሎ ንዋዮ ወሖረ ሀገረ ጸሊና በአምሳለ ነዳይ ወገብረ ዘንተ ምክንያተ ከመ ይስርቃ ለስእል ወይበላ ወይሰዳ ኀበ ሀገሩ አፍረንጅያ። ወነበረ እንዘ ይትለአካ ለእግዝእትነ ማርያም ወለቤተ ክርስቲያን ዘጸሊና መጠነ 2 ዓመት እንዘ ይጸንሕ እመ ይረክብ ፍኖተ ርኅወ ከመ ይንሥኣ ለስእል ወይሑር ብሔሮ። ወእመ ምንያትሰ ተዐቅብ ኆኅተ መነኮሳት በጻሕቅ ዐቢይ። ወሶበ አእመረ ብእሲ አፍረንጅያዊ ከመ ኢተክሎ ይንሥኣ ለስእል ነሥአ መጥባሕቶ ወአብአ እዴሁ እንተ ሰቅሰቀ ወመተረ ግማደ ሥጋ እምስእሊ ወሶቤሃ ወፅአ ደም እምስእሊ ወውእቱኒ ነሢኦ ግማደ ሥጋ ወፅአ ወተኀብአ ወሶቤሃ አእመሩ ሰብእ ወኀሠሡ እምዕፁብ ወረከብዎ ወአኀዝዎ ወፈቀዱ ይቅትልዎ። ወበጊዜሃ ወፅአ ቃል እምስእሊ ዘይብል ኅድግዎ ወኢትቅትልዎ እስመ ኢገብረ ዘንተ በእከይ አላ በእንተ ፍቅረ ዚአየ ነሥአ ይኩኖ ለበረከት ወባሕቱ ንሥኡ እምኔሁ ሥጋ ምቱረ ወአንብርዎ ውስተ መካኑ ኀበ ተመትረ ወሶቤሃ አንበርዎ ወለጸቀ ወኮነ ከመ ቀዳሚ። ወባሕቱ አሰረ መጥባሕቲ ወአሰረ ደም ሀለወ ኢተዐወቀ እስከ ይእዜ። ስብሐት ለእግዚአብሔር በአርያም ዘይሴባሕ ወዘአርአየ መንክረ በስእለታ ለእሙ እግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። በረከታ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ። ሃሌሉያ። ዛዕረዘኪ ማርያም አድኅነነ ተአምርኪ ወኃይለ ውርዝትነ እምርሥአን በመዋዕልኪ ተጸውረ ብሉየ መዋዕለ ሕፃን ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዝነ ውስተ ዝ መካን ወላዲተ አምላክ ማርያም ብነ ዘአቅረብኩ ለኪ ፈትቲ እሙ ለነዳይ ብእሲ ወለዘረከቦ ምንዳቤ ኅብስተ ከፈትቲ። በልቆ መላእክት ዘአርያም፣ በልቆ ጻድቃን ዘገዳም፣ በልቆ ርደቱ ለዝናም በተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። መልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና። ነፍሳተ ኣግብርቲኪ ወኣእማትኪ ኣቡነ ኣርኣያ ሥላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ብሕልናኺ ኢኺ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ፣ ሓጢኣትና ኢየሱስ ክርስቶስ ምእንታና ምሕረት ለምንልና፣ ኣሜን። አንሥእ ኃይለከ ወነዓ አድኅነነ ሚካኤል ርድአነ በጸሎትከ ተማኅፀነ አርዌ ጅጉዕ ይምአነ ወኢይምስጠነ እምነ ገነቱ ዘሄዱ ለአዳም አቡነ። ተአምሪሁ ለቅዱስ ሚካኤል መልአከ ኪዳኑ ለክርስቶስ ንጉሠ ስብሐት ትንብልና ስእለቱ ወአስተብቍዖቱ ያድኅነነ እምዕለት እኪት ወእምሰዓታተ መንሱት እምኀጽ ዘይሰርር በመዓልት ወእምግብር ዘየሐውር በጽልመት ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ሥላሴ፣ ኃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግሥተ አዜብ፣ ወለተ ሕይወት ወምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ተብህለ ከመ ሀሎ አሐዱ ብእሲ በውስተ አሐቲ ሀገር መሃይምን ወጻድቅ ዘይፈርሆ ለእግዚአብሔር ወይገብር ምሕረተ ለነዳያን ወለምስኪናን ወይሴፎ ትንብልናሁ ለቅዱስ ሚካኤል ሊቀ መላእክት ወይገብር ተዝካሮ አመ 12 ለለወርኁ ወዝኩ ብእሲ ኮነ ይትጌበር ግብረ ማሕረስ። ወእምድኅረ ዝንቱ ነገር በአሐቲ ዓመት ሐጸ ወጠፍአ ፍሬ ምድሩ ለውእቱ ብሔር ዘሀለወ ቦቱ። ወውእቱ ብእሲ ፈራሄ እግዚአብሔር ሐለየ ወይቤ ምንተ እግበር ተዝካሮ ለቅዱስ ሚካኤል ሊቀ መላእክት። ወኮነ ነዳየ ወምስኪነ ወጽኑሰ ወኢተርፈ ውስተ ቤቱ ምንትኒ ወለብሰ ጸርቀ ወፈድፈደ ላዕሌሁ ዐቢይ ተጽናስ ወኀጥአ ዘይበልዕ ወይሰቲ ወይለብስ ወኮነ ኅጡአ እምሲሳየ ዕለት። ወአኀዞ ረኃብ ወጽምእ ወንዴት ወረከቦ ዐቢይ ሐዘን ወደክመ ኃይሉ ወለስሐ ጽንዑ ወኮነ ከመ ዘአንኰለሎ ስካረ ወይን ወስእነ ተንሥኦ እምስካቡ ወምንባሩ ወእምብዝኀ ረኃቡ ሐዚኖ ኖመ ወኮነ ከመ ምዉት። በይእቲ ዕለት ወበይእቲ ሰዓት አሜሃ ይእተ አሚረ መጽአ ኀቤሁ ወረደ ቅዱስ ሚካኤል ሊቀ መላእክት ዘይስእል ምሕረተ ለሰብእ እስመ በዲበ ሠናይቱ ለሰብእ ተአዛዚ ወአልቦ ዐቅም ለሠናይቱ። ወሶቤሃ አስተርአዮ ቅዱስ ሚካኤል ሊቀ መላእክት በይእቲ ጊዜ ለውእቱ ብእሲ ክቡር ወይቤሎ ኦ ፍቁርየ ወምእመንየ ዘትገብር ተዝካርየ ለምንት ተሐዝን ወትቴክዝ? ተንሥእ በጽባሕ ፍጡነ ወኢትጐንዲ ወይጽናዕ ልብከ ወኢይድከም ኃይልከ። ሑር በጕጕኣ ኀበ ጽንፈ ባሕር ወደይ መርበብተከ ውስተ ባሕር ዮጊ እመ ይትአኀዝ ለከ ዐቢይ ዓሣ ወየዐርግ ለከ ወእግዚአብሔር ይሁበከ ክብረ ወብዕለ ወናሁ ትረክብ ዐቢየ በረከተ ውስቴቱ። ወአነሂ ኢይትፈለጥ እምኔከ ወእሄሉ ምስሌከ ወኢየኀድገከ ወኢይሜንነከ ወኢይሜጥወከ ለንዴት ወለተጽናስ ግሙራ ወኃይለ እግዚአብሔር የሀሉ ምስሌከ። ወዘንተ ብሂሎ ተሰወረ እምኔሁ ቅዱስ ሚካኤል ሊቀ መላእክት ወዐርገ ውስተ ሰማያት በዐቢይ ስብሐት። ወሶቤሃ ነቅሀ እምንዋሙ ውእቱ ብእሲ አእመረ ከመ እምኀበ እግዚአብሔር ኮነ ዝንቱ ነገር። ወሶበ ኮነ ጽባሐ ተንሥአ በኃይል ወሖረ በጕጕኣ ኀበ ጽንፈ ባሕር ከመ ነገሮ መልአከ እግዚአብሔር ቅዱስ ሚካኤል ወደየ መርበብቶ ውስተ ባሕር ወከመ አመሮ ቅዱስ ሚካኤል ሊቀ መላእክት። ወተሠግረ ሎቱ ዐቢይ ዓሣ ወከሠተ አፉሁ ወረከበ በውስቴቱ ወርቀ ጽሩየ ወፍቱነ በእሳት ወንጡፈ። እምድኅሬሁ ተፈሥሐ ፈድፋደ ወአእኰቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ዘኢኀደጎ በንዴቱ ወተጽናሱ ዐቢይ። ወነሥአ ውእተ ወርቀ ወአተወ በፍሥሐ ዐቢይ። ወእምዝ አግበረ ሥዕሎ ለቅዱስ ሚካኤል ሊቀ መላእክት እምውእቱ ወርቅ ወአሰርገዎ ሰርጐ ሠናየ ወሰቀሎ ወአንበሮ ውስተ ቤተ ክርስቲያን ቅድስት በዐቢይ ክብር ወስብሐት። ወኢያንተገ ገቢረ ተዝካሩ ለቅዱስ ሚካኤል ሊቀ መላእክት አመ 12 ለለወርኁ ለለኵሉ አውራኅ እስከ አመ ሞቱ። ትንብልናሁ ወአስተብቍዖቱ የሀሉ ምስለ ኵልነ ሕዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ሥላሴ ኃይለ ሚካኤል ኃይለ ጊዮርጊስ ገብረ ማርቆስ ንግሥተ አዜብ ወለተ ሕይወት ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባል እመከራ መክብቦሙ አንተ ለትጉሃነ ሰማይ ሐራ ቅዱስ ሚካኤል ድሙጸ ስብሐት ከመ እንዚራ ሰደኒ በአክናፊከ ውስተ ዶማዊ ደብተራ ኀበ ሀለዉ ኤልያስ ወዕዝራ። ሰአል ለነ ቅዱስ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና። ከምቶም ቅድሚ ሕጂ መልኣካ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም፣ ንዓና ድማ መልኣካ ቅዱስ ሚካኤል ልኢካ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ነፍሳተ ኣግብርቲከ ወኣእማቲከ ኣቡነ ኣርኣያ ስላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዕዎ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ፣ ለጸባኢነ ይጽብኡ እልታሁ ነሢኦ። ኢየሱስ ክርስቶስ ዘአጽልጢሁ ምስሌሁ መስቀለ ሞቱ ቅድሜሁ፣ ዐዘቅተ ወይን ገቦሁ፣ ቍርባነ አምልኮ ሥጋሁ፣ ያብአነ ቤተ መርዓሁ ውስተ ደብተራሁ፣ ኀበ ይትጋብኡ ለምሳሕ ሰርግዋን አርዓሁ፣ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ፣ ለላእከ ንትመነይ ከመ ንርአዮ፣ ዝተስሕባ ሱራፊ ለስእለተ ነደዮ፣ በሕማመ ሞትከ አምላካዊ ለቍስልና አጥዕዮ። ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርጎ። ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሓዲ፣ አሚነ ሥላሴ ዘአልቦ፣ ኢተወልደ እማርያም ዘይቤለከ እመቦ፣ አህጉራተ ዓለም ለይሁድ ከመ ከልብ ርሒቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስለ ኵልነ ሕዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ሥላሴ ኃይለ ሚካኤል ተስፋ ጊዮርጊስ ገብረ ማርቆስ ንግሥተ አዜብ ወለተ ሕይወት። ወሶበ ፈጸመ ዘንተ ነጊሮቶሙ ለአርዳኢሁ በጽሑ ቢታንያ እንተ ሀለወት ማእከለ ኢየሩሳሌም በዮርዳኖስ ወቤቱ ህየ አልዓዛር። ወበጽባሕ በጽሑ ፈለገ ዮርዳኖስ ወሶበ ርእዮ ዮሐንስ ለእግዚእ ኢየሱስ ጸርሐ በልዑል ቃል እንዘ ይብል ነዋ በግዑ ለእግዚአብሔር ዘየአትት ኃጢአተ ዓለም። ዝንቱ ውእቱ ዝንቱ ወልደ እግዚአብሔር ዘመጽአ ለመድኃኒትነ፣ ዝንቱ ውእቱ ንጉሠ ነገሥት ዘተነበየ በእንቲአሁ ዘካርያስ፣ ዝንቱ ውእቱ ዋህዱ ለእግዚአብሔር ቀዳሚ ዘእንበለ ስሕተት። ወጸውዖ እግዚእ ኢየሱስ ለዮሐንስ ወይቤሎ ዮም ይደልወከ ትፈጽም ሕገ ወትኩን ስምዐ በዘርእከ እምኃይልየ። ተንሥእ አጥምቀኒ እስመ በጽሐ ጊዜ ጥምቀትየ። ወአውሥአ ዮሐንስ ወይቤሎ ሊተ ኢይደልወኒ ከመ እጠመቅ እምኔከ፣ ለምንትኑ መጻእከ ትጠመቅ እምኔየ እንዘ አነ ገብርከ? ወይቤሎ እግዚእነ ኢይደልወከ ኦ ዮሐንስ ከመ ትትፈሣሕ በጥምቀትየ እምኔየ ወኢትፍራህ። አእምር ከመ አንተ ታነብር እዴከ ዲበ ርእስየ ወአነ አጠምቃ ለነፍስየ ወአንተ አንብር እዴከ ላዕለ ርእስየ። ኢትእበይ ትእዛዝየ ኦ ዮሐንስ ዘበእንቲአሁ መጻእኩ ውስተ ዓለም ከመ እፈጽም ሕገ ወትንቢተ። ወተነበዩ በእንቲአየ። ወበጽሐ እግዚእ ኢየሱስ ውስተ ዮርዳኖስ ወሶበ ርእዮ ዮርዳኖስ ተመይጠ ወገብአ ድኅሬሁ 40 በእመት ወኮነ ማዩ ከመ አፍሓመ እሳት። ይቤ ዮሐንስ ወንጌላዊ አማን እብለክሙ ርኢክዎ አነ ለዮርዳኖስ ገብአ ድኅሬሁ ጐይዮ እምቅድሜሁ ለእግዚእ ኢየሱስ ወገሠጾ እንዘ ይብል ቁም በመካንከ ጊዜ ጥምቀትየ ወኢትጕየይ። ወእምዝ ተመይጠ ማይ ወቆመ ከመ ይትፈጸም ቃለ ዳዊት ነቢይ ዘይቤ ርእዩከ ማያት ወፈርሁ። ወካዕበ ይቤ ምንተ ኮንኪ ባሕር ዘጐየይኪ ወአንተኒ ዮርዳኖስ ዘገባእከ ድኅሬከ። ይቤ ዳዊት ዘንተ በትንቢት በእንተ ጕየተ ባሕር እምቅድመ ገጹ ለእግዚእነ ኢየሱስ ክርስቶስ ዘመጽአ ከመ ይኴንና ለምድር በጥበብ። ወሶበ ርእየ ዮሐንስ ጕየተ ዮርዳኖስ ወገቢኦቶ ድኅረ ወተመይጠቶ ካዕበ መካኑ ዘቀዳሚ በትእዛዘ እግዚእነ ኢየሱስ ክርስቶስ ርዕደ ዐቢየ ረዐደ ወሰገደ ቅድሜሁ ለእግዚእነ ወይቤሎ አምላኪየ ወእግዚእየ ተሣሀሎ ለገብርከ ወልደ አመትከ ወኢታገብሮ ያንብር እዴሁ ዲበ ርእስከ እስመ ኢይደልዎ ለእግዚእ ይትሐት ላዕለ ገብሩ። እስመ አንተ እግዚእ ወአነ ገብር፣ አንተ ንጉሥ ወአነ ላእክ፣ አንተ ፈጣሪ ወአነ ፍጡር፣ አንተ ገባሪ ወአነ ግቡር፣ አንተ ኃያል ሰማያዊ ወአነ ምድራዊ፣ አንተ ወልደ እግዚአብሔር ወአነ ወልደ እጓለ እመሕያው። ወይቤሎ እግዚእ ግበር ኵሎ ዘአዘዝኩከ እስመ ይደልወከ ትግበር ዘንተ። ወወረደ እግዚእነ ኢየሱስ ክርስቶስ ውስተ ዮርዳኖስ ዖሪቀ እምአልባሲሁ ወቆመ ማእከለ መዋግድ። ወሀለዉ ህየ ብዙኃን ሕዝብ እለ መጽኡ ይጠመቁ እምዮሐንስ። ወጸውዖ እግዚእነ ለዮሐንስ ወይቤሎ ግበር በከመ አዘዝኩከ። ወሖረ ዮሐንስ እንዘ ይርዕድ ወአንበረ እዴሁ ላዕለ ርእሰ እግዚእነ። ወእምዝ አልዐለ ርእሶ ወርእዮ ለሰማይ ምጡቀ እንዘ ይወርድ እምሰማይ መንፈስ ቅዱስ ወውስቴቱ በአምሳለ ርግብ ወነበረ ዲበ ርእሰ እግዚእነ ኢየሱስ ክርስቶስ። ወሰምዐ ቃለ እንዘ ይጸርሕ እምሰማይ ወይብል ዝንቱ ውእቱ ወልድየ ዘአፈቅር ወቦቱ ሠመርኩ። ዝንቱ ውእቱ ወልድየ ዘባሕቱ ገበርኩ ሰማየ ወምድረ። ውእቱ ወልድየ ዘቦቱ ገበርኩ ሰማየ ወምድረ። ዝንቱ ውእቱ ወልድየ ዘተወልደ እምቅድመ አዝማን ወመዋዕል። ዝንቱ ውእቱ ወልድየ ዘኢይትፈለጥ ወኢይትሌለይ እምኔየ። ዝንቱ ውእቱ ወልድየ በአማን ዘከማየ። ወሶበ ሰምዑ አርድእት ዘንተ ቃለ እምሰማይ ተወሰከ ሃይማኖቶሙ ወጸንዐ። ወተሰምዐ ዝንቱ ቃል ለዮሐንስ መጥምቅ ወለአርዳኢሁ ወለኵሎሙ ሕዝብ እለ ሀለዉ ህየ ወአምኑ በእግዚእነ ኢየሱስ ክርስቶስ። ወይቤ ዮሐንስ በቃሉ ወኮነ ስምዐ በጽድቅ እንዘ ይብል ርኢክዎ ለመንፈስ ቅዱስ እንዘ ይወርድ እምሰማይ ወነበረ ዲበ ርእሱ ለእግዚእነ ኢየሱስ ክርስቶስ። ወሰማዕኩ ቃለ አብ እንዘ ይከውን ስምዐ ለወልዱ። ወሶበ መጽአ እግዚእነ ኢየሱስ ክርስቶስ እምውስተ ዮርዳኖስ ፈጺሞ ሕገ ጥምቀት ወረዱ ብዙኃን መላእክት እምሰማይ ወጾርዎ በክነፊሆሙ ወአውፅእዎ እምዮርዳኖስ። ወእምዝ ሰገዱ ሎቱ ኅቡረ። ወሖረ እግዚእነ ኢየሱስ ክርስቶስ እምዮርዳኖስ ምስለ አርዳኢሁ እስከ ቦኡ ገዳመ ኢየሩሳሌም። ወእምህየ ፈነዎሙ ለአርዳኢሁ ኀበ ሀገረ አማን ወሞአብ ከመ ይጸውዑ ሰብአ ውስተ ሃይማኖቱ። ወሶበ ነጸረ ሰይጣን ዘኮነ በውስተ ዮርዳኖስ ወሰምዖ ለዮሐንስ እንዘ ይከውኖ ስምዐ ለእግዚእነ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ወሖረ ኀበ እግዚእነ ኢየሱስ ክርስቶስ ገዳመ ሶበ ተፈልጡ እምኔሁ አርዳኢሁ። ወሶበ ርእዮ እግዚእነ አእመረ ዘየኀሥሥ እምኔሁ ወዐርገ መልዕልተ ደብር ወሀሎ ህየ። ወሰይጣንሂ ዐርገ ርእሰ ደብር ወይቤሎ ነጽር ኀበ መንግሥታተ ኵሉ ዓለም እስመ ሊተ ውእቱ ወለእመ ሰገድከ ሊተ እሁበከ። ወይቤሎ እግዚእነ ኢየሱስ ክርስቶስ ጽሑፍ ክመ ለእግዚአብሔር ባሕቲቱ ሰጊድ ወባሕቲቶ ያምልኩ። ወተመይጠ እግዚእነ ውስተ ገዳም እስመ ያቀድም አእምሮ ከመ ሰይጣን ያሜክሮ በረኃብ ወአርኀበ ነፍሶ ወኢበልዐ ምንተኒ 40 መዓልተ ወ40 ሌሊተ። ወመጽአ ኀቤሁ ሰይጣን ውስተ ገዳም ወይቤሎ እመሰ ወልደ እግዚአብሔር አንተ በል እሉ አእባን ይኩኑ ኅብስተ እስመ አአምር ከመ ርኁብ አንተ። ወአውሥአ እግዚእ ኢየሱስ ወይቤሎ እስመ ጽሑፍ አኮ በኅብስት ክመ ዘየሐዩ ሰብእ አላ በኵሉ ቃል ዘይወፅእ እምአፉሁ። ወዓዲ ያቀድም አእምሮ እግዚእነ ኢየሱስ ክርስቶስ ከመ ሰይጣን ይፈቅድ ያመክሮ በመልዕልተ ምሥዋዕ ኢየሩሳሌም። ወቀደሞ እግዚእነ ኢየሱስ ክርስቶስ ዐርገ ህየ ወሰይጣንሂ ዐርገ መካነ አቅርንተ ምሥዋዕ ወይቤሎ እመሰ ወልደ እግዚአብሔር አንተ በከመ ስምዐ ኮነ በእንቲአከ ዮሐንስ ወልደ ዘካርያስ ንጹሕ ነፍሰከ እመልዕልተ ዝንቱ ቤት ወቀድስ ታሕተ እስመ መላእክቲሁ ይኤዝዞሙ በእንቲአከ ከመ ይዕቀቡከ በኵሉ ፍናዊከ ወበእደዊሆሙ ያነሥኡከ ከመ ኢትዕቀፍ በእብን እግርከ። ላዕለ ተኵላ ወከይሲ ትጼዐን ወትከይድ አንበሳ ወከይሴ። ወሶቤሃ አርአዮ እግዚእነ ኢየሱስ ክርስቶስ ስብሐቲሁ ለሰይጣን ወይቤሎ እስመ ጽሑፍ ኢታመክሮ ለእግዚአብሔር አምላክከ። ወእምዝ ኀደጎ ሰይጣን ወጐየ ወቀርቡ መላእክቲሁ ወተልእክዎ። ወእምድኅረ ተመከረ እምኀበ ሰይጣን ሖረ እግዚእነ ኢየሱስ ክርስቶስ ምድረ ገሊላ ከመ ይትፈጸም ቃለ ዳዊት ዘይቤ ሕዝበ ገሊላ እለ ይነብሩ ውስተ ጽልመት ብርሃን ዐቢይ ሠረቀ ላዕሌሆሙ። ብርሃነ መለኮቱ ለእግዚእነ ኢየሱስ ክርስቶስ ይክድነነ ለኵልነ ሕዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ሥላሴ ኃይለ ሚካኤል ተስፋ ጊዮርጊስ ገብረ ማርቆስ ንግሥተ አዜብ ወለተ ሕይወት ለዓለመ ዓለም አሜን። አመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፀንኩ ነፍስየ ውስተ እዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር። ይትዋቀሱ በእንቲአየ ተኰርዖትከ በበትር ወተሰይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሀጕሎ ሥጋ ወነፍስ። ስብሐት ለከ ኢየሱስ በአፈ ኵሉ ውዱስ። ስብሐት ለከ ኢየሱስ ለዕሩቃን ልብስ። ስብሐት ለከ ኢየሱስ ቀዳሴ ሥጋ ወነፍስ። ስብሐት ለከ ኢየሱስ ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቕካዮም ተዓረቐና፣ ከምቶም ብዓይኒ ምሕረትካ ዝጠመትካዮም ንዓና ድማ ብዓይኒ ምሕረትካ ጠምተና። ነፍሳተ ኣግብርቲከ ወኣእማቲከ ኣቡነ ኣርኣያ ሥላሴ ሃይለ ሚካኤል ተስፋ ጊዮርጊስ ገብረ ማርቆስ ንግሥተ ኣዜብ ወለተ ሕይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 17 ለታኅሣሥ በዛቲ ዕለት ኮነ ፍልሰተ ሥጋሁ ለቅዱስ ሉቃስ ዘአምድ ወውእቱ እምብሔረ ፋርስ ወኮነ ቀዳሚ መኮንነ ላዕለ 100 ሐራ። ወእምዝ ኀደገ ሢመቶ ወለብሰ አልባሰ ምንኩስና ወኀደረ ውስተ ደብር እምነ አድባራት ዘሀገረ ምሥራቅ ብዙኀ መዋዕለ እንዘ ይትጋደል። ወሶበ ፈጸመ ግብረ ምንኩስና ወተጋድሎተ ወትሩፋተ ተሠይመ ቀሲሰ በውስተ ውእቱ ደብር። ወበጊዜ ሢመቱ ለብሰ ልብሰ ሐጺን መጠነ ንብረቱ በህየ። ወእምይእቲ ዕለት ኮነ ዘይጸውም ስድስተ መዋዕለ ወበዕለተ ሰንበተ ክርስቲያን ይቄድስ ቍርባነ ወይትሜጦ ምስጢራተ ቅድሳት። ወእምድኅረዝ ይሴሰይ አሐደ ጳኩሲማ ኅብስት ምስለ ሐምል። ወእምድኅረዝ ዐርገ ላዕለ አምድ ወቆመ ዲቤሁ 3 ዓመተ ወሰምዐ ቃሎ ለመልአክ እንዘ ይጼውዖ በስሙ ወይኤዝዞ ከመ ይረድ እመልዕልተ አምድ ወአርአዮ መስቀለ ዘብርሃን ወወረደ ወተለዎ ለውእቱ መስቀል ወመርሖ እስከ አብጽሖ ውስተ አሐዱ ደብር እምነ አድባራት ወነበረ ህየ። ወይመጽኡ ኀቤሁ ኵሎሙ ሰብእ ወይትናዘዙ በትምህርቱ። ወእምዝ ኮነ አርማሜ ወወደየ እብነ ውስተ አፉሁ ከመ ኢይትናገር ግሙራ ምስለ ሰብእ። ወአዘዞ ካዕበ መልአክ ከመ ይሑር ኀበ ጽንፈ ሀገረ ቍስጥንጥንያ። ወሖረ ኀበ አሐቲ ዐጸድ ዘቅሩብ እምኔሃ ወዐርገ ላዕለ አምድ ወነበረ ዲቤሁ 45 ዓመተ እንዘ ይትጋደል ተጋድሎ ዐቢየ። ወወሀቦ እግዚአብሔር ጸጋ ፈውስ ወገብረ ተአምራተ ወመንክራተ ወፈወሶሙ ለብዙኃን ድውያን እለ መጽኡ ኀቤሁ። ወሶበ ፈቀደ እግዚአብሔር ከመ ያዕርፎ እምጻማ ዝንቱ ዓለም አዕረፈ አመ 15 ለዝ ወርኅ። ወሖረ ረድኡ ዘይትለአኮ ወነገሮሙ ለሊቃነ ጳጳሳት ወለሊቃነ ካህናት በእንተ ዕረፍቱ። ወእሙንቱ ተንሥኡ ሶቤሃ ምስለ መስቀላት ወማዕጠንታት ወመኃትው ወበጽሑ ኀበ ማኅደሩ ወጸለዩ ላዕሌሁ ወጾርዎ ወወሰድዎ ኀበ ሀገረ ቍስጥንጥንያ በሣልስት ዕለት። ወእምዝ አዕረፈ ወአብጽሕዎ አመ 17 ለታኅሣሥ በዛቲ ዕለት ወአብእዎ ውስተ ቤተ መቅደስ ወፈጸሙ ጸሎተ በከመ ይደሉ በኀበ ሥጋሁ ቅዱስ ወተባረኩ እምኔሁ ኵሎሙ ጉቡኣን። ወእምዝ ወደይዎ ውስተ ጻጹን ኀበ ሀሎ ሥጋሆሙ ለቅዱሳን እለ እምቅድሜሁ። ወከሠተ እግዚአብሔር ተአምራተ ወመንክራተ ብዙኃተ ወበቍዔተ ፈድፋደ እስመ ኮነ ዐቢይ ፈውስ ላዕለ ኵሎሙ ድውያን እለ መጽኡ በአሚን። ወስብሐት ለእግዚአብሔር ኪያነኒ ይምሐረነ በጸሎቱ ለዝንቱ ጻድቅ ወበረከቱ የሀሉ ምስሌነ ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ሥላሴ ኃይለ ሚካኤል ተስፋ ጊዮርጊስ ገብረ ማርቆስ ንግሥተ አዜብ ወለተ ሕይወት ለዓለመ ዓለም አሜን። ሰላም እብል ለፍልሰተ ሥጋከ ዕበያ በስብሐት ወበሃሌሉያ ሉቃስ አምድ ቢጸ ሉቃስ ሐዋርያ ለነፍስየ ስረይ ኃጢአታ ወኅድግ ጌጋያ እስመ ፈውሰ ሕማም ወደዌ የአምር ኬንያ። ወበዛቲ ዕለት ተዝካሮሙ ለቅዱሳን ሰማዕታት አርድዮስ ወአውስዮስ ወሲርዮስ ወማርቆስ ወያርሚኤል ወናትናኤል መነኮስ ጻማዊ በገድል ወበረከቶሙ የሀሉ ምስሌነ ለዓለመ ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ 18 ለታኅሣሥ በዛቲ ዕለት ኮነ ተዝካሩ ለብፁዕ ወቅዱስ ሰላማ ከሣቴ ብርሃን። ወበዛቲ ዕለት ካዕበ ተዝካረ ፍልሰተ ሥጋሁ ለቅዱስ ቲቶ ረድአ ጳውሎስ ሐዋርያ እምሀገረ ቅስራጥስ ኀበ ሀገረ ቍስጥንጥንያ። ወበዛቲ ዕለት ኮነ ተዝካረ ዕረፍቶሙ ለኢራቅሊ ወፊልሞን ቀሲስ ባህታዊ። ወበዛቲ ዕለት ተዝካሮሙ ለአፍርዮን። ወበዛቲ ዕለት ተዝካረ ፍልሰተ ሥጋሁ ለቅዱስ ቶማስ ሐዋርያ። ዘአቅረብኩ ማሕሌተ አዘኪሬ አእላፈ እምእለ ተጸምዱከ ዘልፈ ለለ አነብብ ተወከፍ ዘንዴቴ መጽሐፈ እንተ ረሰይከ እግዚኦ ጸሪቀ መበለት ውኩፈ እምእለ አብኡ ብዑላን ዘተርፈ ነቢያት ቅዱሳን ወሐዋርያት ሰባክያን ሰማዕት ወጻድቃን ደናግል ዓዲ ወመነኮሳት ሄራን ባርኮ ባርኩ ጉባኤ ዛቲ መካን እስከ አረጋዊ ልሂቅ እምንኡስ ሕፃን ለዘጸሐፎ በክርታስ ወለዘአጽሐፎ ዘይደርስ ለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዐ ቃላቲሁ በእዝነ መንፈስ በጸሎተ እሙ ማርያም አራጭተ ኩሉ እምባእስ ኅቡረ ይምሐረነ ኢየሱስ ክርስቶስ። ሰላም ለክሙ ጻድቃነ ዛቲ ዕለት ኩልክሙ ጻድቃነ ዛቲ ዕለት ቅዱሳነ ሰማይ ወምድር ማኅበረ ሥላሴ አንትሙ ተዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ፣ ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እሴብሕ ጸጋከ ኦ ወልድ ዋሕድ መዓልተ ወሌሊተ ንፌኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማእተ ከርሡ ከመ ነደ እሳት ወየ። ፀሐይ ጸልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ይርአዩ ዕርቃኖ ለዘአልበሶሙ ብርሃነ። 40 መዓልተ ወ40 ሌሊተ ለዘአውረደ ሎሙ ኅብስተ ህየንተ ሠናይ ፈደይዎ ኪተ። ጣኔዎስ ገብረ ላዕለ ዕብራዊ ኀሣረ ባሕቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂ ለኣምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ። ይቤሉ አንስተ ገሊላ ኩሎን ወአዋልዲሃ ለጽዮን አስቀቀዋሁ ለመድኅን ከመ ዖፈ መንጢት እንዘ ይሴጽራ ገጾን ከመ አንበሳ። ተንሣእከ እምክቡድ ንዋምከ ይትኀፈሩ ወይኅሰሩ ኩሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ወምሕረተ ፈኑ ለሕዝብ ለዓለመ ዓለም አሜን። ጸሎታ ለማርያም ወስእለታ፣ ጸሎታ ለማርያም፣ ጸሎታ ለማርያም። እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ። ባርከነ እግዚኦ አምላክነ ውስተ ኑኃ ሰማይ። ተወከፍ ጸሎተነ መሐረነ እግዚኦ ወተሠሃለነ። ቅዱስ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚኣብሔር ልዑል ይባርክካ ወይባርክ ጽላሌከ። እግዚኣብሔር ፍታ ማእሰረ ኃጢአት። እግዚኣብሔር ልዑል ይባርከ ወያብርህ ገጾ ላዕሌከ። እግዚኣብሔር ፍታ ማእሰረ ኃጢአት። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ፣ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ሥሉስ ኵለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ መንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። እኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ ተሣሃለኒ እስመ ኪያከ ተወከለት ነፍስየ። ሃሌሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ዝስብሐት ወውዳሴ፣ ዝስብሐት ወውዳሴ፣ ዝስብሐት ወውዳሴ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ኣቡነ ኣርኣያ ሥላሴ ሃይለ ሚካኤል ተስፋ ጊዮርጊስ ገብረ ማርቆስ ንግሥቲ ኣዜብ ወለተ ሕይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ ኣበስኩ ለከ እግዚኦ። ወስረይ ላቲ ለነፍስየ። ሃሌሉያ። ወስረይ ላቲ ለነፍስየ እስመ ኣበስኩ ለከ። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ ኣዕርፍ ነፍሳተ ኣግብርቲከ። እግዚኦ ኣዕርፍ ነፍሳተ ኣግብርቲከ ወኣእማቲከ። ኣዕርፍ ነፍሳተ ኣግብርቲከ ወኣእማቲከ። እግዚኦ ሃይለ ሚካኤል ተስፋ ጊዮርጊስ ገብረ ማርቆስ ንግሥቲ ኣዜብ ወለተ ሕይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ከም ዝሓደግናሎም በደልና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍሥሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠትከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ። ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ። ነፍስየ ኀሠሠት ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ። ነፍስየ ኀሠሠት። ሃሌሉያ፣ ሃሌሉያ። አርእየኒ ገጸከ፣ አርእየኒ ገጸከ ወአስምዐኒ ቃለከ። ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ እግዚኦ አዕርፍ ነፍሳተ አግብርቲከ ወአእማቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። አቡነ አርአያ ሥላሴ፣ ኃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግሥተ አዜብ፣ ወለተ ሕይወት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ብናይ ቅዱስ ገብርኤል መልኣኽ ሰላምታ፣ ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዙ ውስተ መካን ስዑር ወኀበ ማየ ዕረፍት ወያኅብሩ አንሶ ሥጋሆሙ በዘባቲ ሠውራ ዕለተ በዘይትሔሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ ዘለዕረፍት። ሥልጣን ቦቱ እግዚአብሔር አምላክነ። ጸልዩ በእንተ እለ ኖሙ። እግዚኦ ነፍሳተ አግብርቲከ ወአእማቲከ። መሐራ እግዚኦ ነፍሳተ አግብርቲከ ወአእማቲከ። መሐራ ወተሠሃላ። ነፍሳተ አግብርቲከ ወአእማቲከ። ኦ ኩሉ ትሑዝ እግዚኣብሔር ኣምላኽና፣ ምእንቲ ስመ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ማልደካን ኣለና። ናብ ዝለምለመ ቦታ ናብ ናይ ዘለኣለም ህይወትን ንነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስግኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ነፍሳተ አግብርቲከ ወአእማቲከ። መሐራ ወተሠሃላ ነፍሳተ አግብርቲከ ወአእማቲከ። መገዲ ነፍሶም ሓራ ገርካ፣ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ፣ ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ ወተሠሃላ ነፍሳተ አግብርቲከ። ኣብ ልቢ ሰብ ዘይተሓስበን ነቶም ዘፍቀሩኻ ብዘዳለኻዮ መጠን ዘይተሓለለን፣ እዝኒ ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ዓስቢ ሰናይ ክትህብ ከለኻ። መራህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። መናህየ ወመናዝዘ ለሰብኦሙ ፈኑ። መናህየ ወመናዝዘ ለሰብኦሙ። ከዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ወለዓለመ ዓለም። አሜን። ኣሜን። ሰላም ኣብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ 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 ኪርያላይሶን። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። መሐራ ወረስያ ድሉተ ለመንግሥተ ሰማያት። ስሉስ ስሉስ ቅዱስ። መሃከነ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሃን ሃዋርያትካን ነዚ ንስኻትኩም ትርእዩ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕይንትኹምን ዝሰምዓ ዘሎ ኣእዛንኩም ብፁዓት እዮም ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ድልዋነ ለሰሚዐ ወንጌል ቅዱስ። አሕይወነ ወንጸውዕ ስመከ እግዚኦ አምላከ ኃያላን። ሚጠነ አብርህ ገጸከ ላዕሌነ ወንድኃን። አሕይወነ ወንጸውዕ ስመከ እግዚኦ አምላከ ኃያላን። ሚጠነ አብርህ ገጸከ ላዕሌነ ወንድኃን። አሕይወነ ወንጸውዕ ስመከ። ለከ እግዚኦ አምላከ ኃያላን። ሚጠነ አብርህ ገጸከ ላዕሌነ ወንድኃን። ወንጸውዕ ስመከ እግዚኦ አምላከ ኃያላን። ሚጠነ አብርህ ገጸከ ላዕሌነ ወንድኃን። አሕይወነ ጸውዕ ስመከ እግዚኦ አምላከ ኃያላን። ሚጠነ አብርህ ገጸከ ላዕሌነ ወንድኃን። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜና ሁ ለእግዚእነ ወመድኃኒነ ኢየሱስ ቅዱስ በአማን ቅዱስ ወሉቃስ ቃለ ወልደ እግዚአብሔር። ስብሐት ለከ። ላጭየ ኩሎ ግዜ። መሓረና፣ ኩሉ ግዜ ድማ ይቕረ በለልና። ከም ቃልካ ኣንብረና፣ መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ጾምና፣ ጸሎትና፣ ዕጣንና፣ መስዋእትና ተቐበለልና። ነፍሳተ ኣግብርቲከ ወኣእማቲከ ኣቡነ ኣርኣያ ሥላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘኣወፈየና ኣወፈይኩ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኦ ጐይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 10 ካብ ፍቕዲ 30 ክሳብ 37። ኢየሱስ መሊሱ በለ፣ ሓደ ሰብኣይ ካብ ኢየሩሳሌም ናብ ኢያሪኮ ክወርድ ከሎ፣ ኣብ ኢድ ከተርቲ ወደቐ። ገፈፍዎን ከትከትዎን፣ ዳርጋ ምዉት ገይሮም ከኣ ገዲፎሞ ኸዱ። ኮነ ኸኣ ሓደ ካህን በታ መገዲ እቲኣ ክወርድ ከሎ ርእይዎ ሓለፈ። ከምኡ ድማ ሓደ ሌዋዊ ኣብታ ቦታ እቲኣ ምስ በጽሐ እናረኣዮ ሓለፈ። ሓደ ሳምራዊ ሓላብ መገዲ ግና ናብኡ መጸ። ምስ ረኣዮ ኸኣ ደንገጸሉ። ናብኡ ቀሪቡ ኣቑሳሉ ሰፈፈሉ፣ ዘይትን ወይንን ከኣ ኣፍሰሰሉ። ኣብ ኣድጉ ኣወጢሑ እውን ናብ ማሕደር ኣጋይሽ ወሲዱ ኣለዮ። ንጽባሒቱ ድማ 2 ዲናር ኣውጺኡ ነቲ ሓላው ማሕደር ኣጋይሽ ሃቦ እሞ፣ "ተኸናኸኖ፣ ንዑ ኢልካ ዘጥፋእካዮ ዘበለ ምስ ተመለስኩ ክፈድየካ እየ" በሎ። ነቲ ኣብ ኢድ ከተርቲ ዝወደቐስ ካብዞም ሰለስተ ብጻዩ ዝኾኑ ኣየናዮም እዩ ይመስለካ? ንሱ ድማ እቲ ምሕረት ዝገበረሉ በለ። ኢየሱስ ከኣ፣ "ከይድካ ንስኻ እውን ከምኡ ግበር" በሎ። ካብ ኦሪትን ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ኣታ ሓወይ፣ ኣብዚ ልቦና እዚ ኹን፣ ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ። ከመይ ከምቲ ነዚ ዘይተጠምቀ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጺም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣንን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር፣ ቤተ ክርስቲያን ንደገ ከተውጽኣካ እያ፣ ባዕዲ ማእከላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾኣ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓደ ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓኡ ካብኡ ክበልዑን ብእኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየተ ሓጢኣት ብእኡ ህያዋንን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹኖ። ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓንናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይኽእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ኣብ ምድሪ ዝኣሰርካዮ ኣብ ሰማይ እተኣስረ ክኾን እዩ። ኣብ ምድሪ ዝፈታሕካዮ ድማ ኣብ ሰማይ እተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትና ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ ጎይታ፣ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ተርሕቕ፣ ናይ ሰብኡትና ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶምን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትና ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጎይታ፣ እተፈታሕናን ናጻ ዝወጻናን ግበረና። ንኹሉ ህዝብኻ ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኦ ኣምላኽና፣ ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ፣ ንኹሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም። ኦ ጎይታ፣ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህጻናትን ኣብዛ ቅድስቲ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክር። ነብሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ፣ ነብሳተ ኣግብርቲከ ወኣእማቲከ ኣቡነ ኣርኣያ ስላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነብሲ ኩሎም ሰማእታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። እግዚኣብሔር ብሽም ኣብን ወልድን መንፈስ ቅዱስን ሓደ ኣምላኽ፣ መንፈስ ቅዱስ ብኣኻ ኣብ ሰማያ ሰማያት ወሪዱ ነዚ መስዋእቲ ዘጸላን ዝቕድሰላን እዛ ዕለት እዚኣ ክንደይ ተፍርሕ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላመ እግዚኣብሔር ምሳይ ምስ ኩልኹምን ምእንቲ ኩሉ ብጽሙናን ብፍርሃትን ቁሙን ጸልዩን። አለ ጽድቅ ጻድቅ ውእቱ ወዘያከብር ሰንበተ ኢይበል ፈላሲ። ዘገብአ ኀበ እግዚአብሔር ይፈልጠኒኑ ኩሉ ዘገብረ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ እመቦ ብእሲ ምእመናን ሶበ ቤተ ክርስቲያን በጊዜ ቅዳሴ ወኢሰምዐ መጻሕፍተ ቅዱሳተ ወኢተዐገሠ እስከ ይፈጽሞ ፈጽሞ ጸሎተ ቅዳሴ ወኢተመጠወ እምቁርባን ይሰደድ እምቤተ። ክርስቲያን ማማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ሥጋ ወመንፈስ። ከመዝ መሃሩነ ሐዋርያት ባጥሊሶሙ አንቲ ውእቱ መሶበ ወርቅ ንጹሕ ውስቴታ መና ኅብስት ዘወረደ እምሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ንዘቕረቡን ምእንትኦም ንዘምጽኡን ዘክር፣ ንኹሎም ኣብ ሰማያት ዘሎ ዓስቦም ሃቦም፣ ብዝበለጸ ድማ በዛ ዕለት እዚኣ ናባኻ ንዘምጽኣልካ ባርያኻ ተቐበለሉ። ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት ከኣ 2 ሳንቲም ከም ተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዘቕርቡ፣ ሕቡእን ግሁድን ዝኾነ ናይ ባሮትካ እሞኦም ተቐበል። ኣባይቶም ካብ ኩሉ ሰናያትካ ምላእ። ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ እሞ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነኒ፣ ኣይትግደፈኒ፣ ኣምላኸይን መድሓንየይን ኢኻ እሞ ሸለል ኣይትበለኒ። ኣውሎጂክሪዮስ ኢየሱስ ክርስቶስ ወዲ ህያው እግዚኣብሔር፣ ኣግዮስ ጳንጦስ ጳልማመጦን ኣላቲነኒ። ኣሜን። ክርስቶስ ኣምላኽና፣ እዚ ህብስቲ እዚ ንስርየት ሓጢኣት ህዝብኻ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ፣ ብሓይልኻ ቀድስ፣ መንፈስካ ኣጽንዕ። እዚ ህብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት እዚ ቅቡል ይኹን። ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል እተቐበልካና፣ ውሽጢ መርከብ ንኣብርሃም ኣብ ርእሲ እምባ፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ኣብደ ኦሮና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓጥእ ባርያኻ መባእን ቁርባን ተቐበል። በጃ ሓጢኣት ይኹን በዛ ዓለም እዝን ብዝመጽእን ሰናይ ዋጋ ፍደዮ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ዝዓርፈሉ ማይ መርሓኒ፣ ንነፍሰይ የህድኣ ብሽሙ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ መንገዲ ጽድቂ መርሓኒ። በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እሞ። ምርባርባር ንመትኳን ዝኸድኩ ክፉእ ኣይሰርሕን እየ። ንስኻ ኣብ ቅድሚ ጸላእተይ መኣዲ ሰርዓኻለይ፣ ርእሰይ ብዘይቲ ቀባእካዮ። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ክርስቶስ ኣምላኽና፣ ናይ ብሓቂ ጐይታ፣ ናብ ቃና ናይ ገሊላ ምስ ጸውዑኻ፣ ናብ መርዓ ዝኸድካ እሞ ዝባረኽካሎም፣ ነቲ ማይ እውን ናብ ወይኒ ዘለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ እውን ከምኡ ግበሮ። ሕጂ እውን ባርኮ፣ ኣንጽሃዮ፣ ኩሉ ሰኣን ህይወት ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ፣ ኦ ኣብ ወልድ መንፈስ ቅዱስ፣ ምሳና ኹን እሞ ወይኒ ደስታን ሓጎስን መርዓ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን፣ ሎምን ኩሉ ሳዕን ንዘለኣለም ዓለም። ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋህድ ጐይታናን መድሓንናን ኢየሱስ ክርስቶስ እውን ብሩኽ እዩ። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። እግዚኣብሔር ዝለመንካዮ ኩሉ ይስማዕካ። ናይቲ ምኽሪ ክርስቶስ ዝኾነ ናይ መልከ ጼዴቅን ናይ ኣሮን ዘካርያስን ካህናት መስዋእቲ ከም ተቐበለ፣ መስዋእትኻን ቁርባንካን ብሩህ ገጹ ይቀበለልካ ንበል። ኣቡነ ዘበሰማያት። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር ንክህነትካ ይሓሉ፣ መስዋእትኻን ማይ የምዕዘልካ። ኦ ጐይታ ሰለስተ ግዜ። ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር፣ ኦ ጐይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቑም። ኣሐዱ ኣብ ቅዱስ ኣሐዱ ወልድ ቅዱስ ኣሐዱ ውእቱ መንፈስ ቅዱስ። በኣማን አብ ቅዱስ፣ በኣማን ወልድ ቅዱስ፣ በኣማን ውእቱ መንፈስ ቅዱስ። ሰብሕ ለእግዚአብሔር ኩልክሙ ኣሕዛብ። ወይሴብሕዎ ለእግዚአብሔር የሎ ለዓለም። ስብሐት ለአብ ወወልድ ወመንፈስ ቅዱስ። ስብሐት ለአብ ወወልድ ወመንፈስ ቅዱስ። ወዘልፈኒ። ወለዓለመ ዓለም አሜን። ሃሌሉያ። ዓለም ዓለም። አሜን። ሃሌሉያ። ተንሥእ ለጸሎት። ተሣሃለነ። ሰላም ለኩልከ። ምስለ ምስለ መንፈስከ። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን እዩ፣ ሓሊውናን ኣቕሪቡናን ተቐቢሉናን እዩ፣ ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትና ብፍጹም ሰላም ክሕልወና። ኣኃዜ ኩሉ እግዚኣብሔር ኣምላክ። ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣሎና። እግዚኣብሔር ምእንቲ ክምሕረናን ይቕረ ክብለናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳን ክቕበልን ካብ መዝሙር ምስጢር እዚ ብሓድነት ንምቕባል ብቑዓት ክገብረናን ሓጢኣትና ክሰርየልናን ድለዩን ለምኑን። ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕዉ ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ኣለም። ተንሥእ ለጸሎት። እግዚኦ ተሣሃለነ። ለኩልክሙ። ምስለ መንፈስከ። መሓልሽ ኩሉን ዝሓዘ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግሁድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። በእንተ ለያበውኡ መባእ ለነኒ ተወከፍ መባነ ቁርባነነ። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጎይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ። ሕጂ ኸኣ ካብ ሕያውነትካ ሰናያት ልምንን ንምሕጸንን ኣለና። መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋእ እዝን ገጽካ ርኢ። ነዚ ህብስቲ እዚ ባርኮ፣ ነዚ ጽዋእ እዚ እውን ቀድሶ። ንኽልቲኦም እውን ኣንጽሃዮም። ነዚ ህብስቲ እዚ ንጹህ ስጋኻ ኸውን ለውጦ። ኣብዚ ጽዋእ እዚ እተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን። ኦ ክርስቶስ ኣምላኽና፣ ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕዊ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ ዘንቢርና ኣለና እሞ፣ ነእዳው እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን። ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሳዕን ንዘለኣለም ዓለም። ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ቂምን በቐልን ጽልእን ኣየሕድር። ስገዱ ለእግዚአብሔር በፍርሃት። እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጎይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መሕወይትን መድሓኒት ብዝኾነት መከራ መስቀልካ ካባና ናይ ሓጢኣት ማእሰርቲ ፈተካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ጽፊርካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን እዩ ዝበልካዮም፣ ሕጂ እውን ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመፃን ክፈትሑን ክኣስሩን፣ ኦ ጎይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብካ ምሕረትካን ልምንን ደለና ኣለና፣ ምእንቲ እዞም ባሮትካ ሰብኡትን ኣንስትን፣ ኣቦታተይን ኣዴታተይን ኣሕዋተይን ኣሓተይን፣ ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣለና። መገዲ ምሕረትካ ጽረገልና፣ ኩሉ መእሰሪ ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ምስኣን ተበደልናካ። ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀር ሰብ፣ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝኾን ፍትሓዮም ኦ ጎይታ። ነብሳተ ኣግብርቲከ ወኣእማቲከ ኣቡነ ኣርኣያ ስላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነብሲ ኩሎም ሰማእታት ኤርትራ ናይ ነብሲ ዕረፍቲ ሃበልና። ንዓና ድማ ፍርሃት ስምካ ምልኣና፣ ቅዱስ ፍቓድካ ምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓንናን ኢየሱስ ክርስቶስ፣ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መውሖ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። እግዚኣብሔር ምሕረቱ ሓደ ገብረና፣ ምእንቲ ሓድነት ዝህብ ስግኡን ደሙን ሰላም ንልመና ኣሎና። ናቱ እምነት ብንጹህ ክንሕሉ ክህበና፣ ምእንቲ ሃይማኖትና ንልምን ኣለና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና፣ ምእንቲ ማሕበርና ንልምን ኣለና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና፣ ምእንቲ ትዕግስቲ ነብሳትና ንልምን ኣለና። እግዚኣብሔር ምስኦም ክቆጽረና፣ ምእንቲ ቅዱሳን ሰማዕታት ንልምን ኣለና። ንሶም ከም ዘስመሩ ንሕና እውን ከነስምሮ እግዚኣብሔር ምእንቲ ክህበና፣ ዕድሎም እውን ክኸፍለና፣ ምእንቲ ላእካን ሃዋርያት ንልምን ኣሎና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና፣ ምእንቲ ቅዱሳን ሰማዕታት ንልምን ኣለና። ብንጽህና ልቦና ሃይማኖት ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ፣ እግዚኣብሔር ነዊሕ ዘመን ንዓን ክህቦም፣ ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ፣ ጳጳስና ኣባ መቃርዮስ ንልምን ኣሎና። እግዚኣብሔር ናይ ክህነት ስራሕ ስልጣን ካባታቶም ከየርሓቐ፣ ትግሃትን ፍርሃትን ክሳዕ መፈጸምታ ክህቦም፣ ጻማኦም ድማ ክቕበል፣ ምእንቲ ቀሳውስቲ ንልምን ኣሎና። እግዚኣብሔር ፍጹም ቅልጥፍና ክህቦም፣ ብንጽህና ክቐርቡ፣ ጻማኦምን ፍቕሮምን ክዝከር፣ ምእንቲ ዲያቆናት ንልምን ኣለና። እግዚኣብሔር ድልየት እምነቶም ክፍጽሙ ትግሃት ክህቦም፣ ምእንቲ ተራዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንልምን ኣሎና። እግዚኣብሔር ልማኖን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ከሕድርን ጻምአን ክቕበልን፣ ምእንቲ መበለታትን ረዳእ ዘይብለን ንልምን ኣሎና። እግዚኣብሔር ኣኽሊል ድንግልና ክህቦም፣ ንእግዚኣብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል፣ ምእንቲ ደናግል ንልምን ኣሎና። እግዚኣብሔር ዓስቢ ትዕግስቶም ክህቦም፣ ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም፣ ምእንቲ ህዝባውያን ምእመናን ንልምን ኣሎና። እግዚኣብሔር ሰናይ ዕድልን ሓጢኣት ንምስትስራይ ናይ ካልኣይ ልደት ጥምቀት ምውላድ ንዝረኽቡ ጥምቀት ክህቦም፣ ንማሕተም ቅድስት ስላሴ ክሓትሞም፣ ምእንቲ ንኡሰ ክርስቲያን ንልምን ኣሎና። እግዚኣብሔር ኣብ መዋእሉ ብዙሕ ሰላም ንክህቦም፣ ምእንቲ ሰበ ስልጣንን መኳንንትን ፍርሃቱን ጥበቡን ክመልኦም፣ ምእንቲ መራሕቲ ሃገርን መመሓደርትን ንልምን ኣሎና። እግዚኣብሔር ፍርሃቱን ጥበቡን ክህቦም፣ ምእንቲ መኳንንትን ሰበ ስልጣንን ንልምን ኣሎና። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድልየት ኣቐዲሙ ክሓስበሉን ክሓልየሉን፣ ምእንቲ ኩሉ ዓለም ንልምን ኣሎና። እግዚኣብሔር ብመገዲ የማን ክመርሖም፣ ናብ መሕደሪኦም ከኣ ብሰላም ክመልሶም፣ ምእንቲ ህዝባውያን ምእመናን ብባሕርን ብየብስን ብኣየርን ዝነግዱ ሰባት ንልምን ኣሎና። እግዚኣብሔር ነናይ ዕለቱ ሲሳዮም ምእንቲ ክህቦም፣ ምእንቲ ጥሙያትን ጽሙኣትን ንልምን ኣሎና። እግዚኣብሔር ፈጺሙ ከረጋግኦም፣ ምእንቲ ሕዙናትን ጉህያትን ንልምን ኣሎና። እግዚኣብሔር ካብ ማእሰርቶም ምእንቲ ክፈትሖም፣ ምእንቲ እሱራት ንልምን ኣሎና። እግዚኣብሔር ናብ ሃገሮም ክመልሶም፣ ምእንቲ ምሩኻት ንልምን ኣሎና። እግዚኣብሔር ትዕግስትን ቅኑዕ ትምህርትን ክህቦም፣ ፍጹም ዋጋ ጻማኦም ከኸፍሎም፣ ምእንቲ ዝተሰዱ ሰባት ንልምን ኣሎና። እግዚኣብሔር ብቕልጡፍ ክፍውሶም፣ ምሕረቱን ጸጉን ክልእከሎም፣ ምእንቲ ሕሙማትን ድውያትን ንልምን ኣሎና። እግዚኣብሔር ናይ ዕረፍቲ ቦታ ክህቦም፣ ምእንቲ እቶም ኣብ ውሽጢ ቤተ ክርስቲያን ዝዓረፉ ሰባት ንልምን ኣሎና። እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም፣ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንልምን ኣሎና። እግዚኣብሔር ዝናም ኣብ ዘድልየሉ ቦታ ከዝንም፣ ምእንቲ ዝናም ንልምን ኣሎና። እግዚኣብሔር ኣፍላግ ክሳብ ወሰነ ዓቕሞም ክመልእ፣ ምእንቲ ማያት ኣፍላግ ንልምን ኣሎና። እግዚኣብሔር ንምድሪ ዝዝራእን ዝዕጸድን ክህባ፣ ምእንቲ ፍረ ምድርን ንበረኸት ነዞም በረከቱ እንልምን ዘሎና፣ ዓይኒ ልቦናና ኣብሪሁ ብመንፈስ ቅዱስ ፍቕርን ክጸምደና ዘለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምኖ። እምበኣር ብመንፈስ ቅዱስ ንተንስእ፣ ለቢምና ብጸግኡ ክንዓቢ፣ ብስሙ ክንምካሕ፣ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንሥእ ለጸሎት። ተሣሃለነ። ምስለ መንፈስከ። ስግድ ለአብ ወወልድ ወመንፈስ ቅዱስ ዘሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ ዘሠለስቱ አሐዱ። ስግድ ለአብ ወወልድ ወመንፈስ ቅዱስ ዘሠለስቱ አሐዱ። ምለኪ። ቅድስት ቤተ ክርስቲያን ማኅደረ መለኮት። ሊለነ። ቅድስት ቤተ ማርያም ወላዲተ አምላክ። ውእቱ። ማዕጠንት ዘወርቅ እንተ ጾርኪ ፍሕመ እሳት ቡሩክ ዘነሥአ መቅደስ ዘይሰሪ ኃጢአተ ወይደመስስ ጌጋ ዘውእቱ ዘእግዚአብሔር ቃል ዘተሰብአ እምኔኪ ዘአዕረገ ለርእሶ ዕጣነ መሥዋዕተ ሥሙረ ንስቲት። ንሰግድ ለከ ክርስቶስ ኡከየር ሰማያዊ ወመንፈስከ ቅዱስ። እስመ መጻእከ ወአድኀንከነ። ኦ እግዚኣብሔር ኣምላኽና፣ ቀደም ብኢድ ባርያኻ ኢያሱ ወዲ ነዌ ቀጽሪ ኢያሪስኮ ከም ዘፍረስካ፣ ከምኡ ብኣይ ብቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻን ኣፍርስ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ኦ ምልእተ ጸጋ፣ ተሓጎሲ፣ ተሓጎሲ ባህ በልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርሥኺ እውን ብሩኽ እዩ። ኣብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን። ስብሐት ወክብር ለሥሉስ ቅዱስ ይደሉ። ይደልዎ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምሕዝ፣ መዓልታትካን ክረምትካን ብጽድቂ ይሓሉ። ናይቶም በኹሪ ቤተ ክርስቲያን ዘሎ መስዋዕቲ መልከ ጼዴቅ ዕጣን ኣሮን ዘካርያስን ከም ዝተቐበለ መስዋዕትኻን ዕጣንካን ብሩህ ገጽ ይቀበለልካ። ኦ ኣቦይ ቀሲስ፣ ብቅድስቲ ጸሎትካ ዘክረኒ። እግዚኣብሔር መስዋዕትኻ የምሕዝ፣ መዓልታትካን ክረምትካ ከኣ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ መስዋዕት ይቀበለልካ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ኣባ። ኩሉ ንጎይታና መድሓኒናን ኢየሱስ ክርስቶስ ዘየፍቅሮ ምኽሪ ዝኾነት ካብ ቅድስት ድንግል ማርያም ምውላዱ ዘይኣምን፣ ከምቲ ጳውሎስ ዝበሎ፣ ክሳብ ዳሕራይ ትመጽእ ጎይታና ካብ ዝተፈልየ ይኹን። ናይ ጎይታና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ጳውሎስ፣ ካብ መልእኽቲ ጳውሎስ ዝንገር ቃል እዚ እዩ። በረኸቱ ምስ ኩልና ትኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 13 ካብ ፍቕዲ 8 ክሳዕ ፍጻሜ። ንሓድሕድኩም ምፍቓር እንተዘይኮይኑ ምስ ሓደ እኳ ዕዳ ኣይሃለኹም። ምኽንያቱ እቲ ንብጻዩ ዘፍቅር ንሕጊ ፈጺምዎ እዩ። እቲ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ዘይገንዘብካ ኣይትመነ ዝብል ካልእ ትእዛዛት እውን ኩሉ ኣብቲ ንብጻይካ ከም ነብስኻ ኣፍቅር ዝብል ትእዛዝ ክቱት እዩ። ፍቕሪ ንብጻያ ክፉእ ኣይትገብሮን እያ። እምበኣርሲ ፍቕሪ መፈጸምታ ሕጊ እያ። ነቲ ግዜ ፍለጥዎ፣ ካብ ድቃስ እትበራበሩሉ እዋን በጺሑ እዩ። ከመይ ምድሓን ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ። ለይቲ ሓሊፉ መዓልቲ ቀሪባ እያ። ስለዚ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ። ብጓይላን ስኽራንን ብመንዝርናን ዕብዳንን ብባእስን ቅንኣትን ዘይኮነ፣ ከም ብመዓልቲ ብቕንዕና ንንበር። ንጎይታ ኢየሱስ ክርስቶስ ደኣ ልበስዎ እምበር፣ ንዊንታ ስጋኹም ከተርውዩ ኢልኩም ኣይትሕሰቡ። ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ቅድስት ጽርሃ ጽዮን ኣብ ልዕሊ ሃዋርያት ከም ዝወረደ፣ ከምኡ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናየ መልእክት ፈዋሲ ድውያነ ዘነሣእከ ኣክሊለ ሰኣል ወጸሊ በእንቲኣነ ያድኅን ነፍሳቲነ በብዝኀ ሣህሉ ወምሕረቱ በእንተ ስሙ። ቅዱስ። ንጽሕት ወውክፍት ኅሪት ወሥምርት ክብርት ወልዕልት መልዕልተ መንፈስ ቅዱስ ዘተፈነወት እምአፈ ዮሐንስ ሐዋርያ ጸሎቱ ወበረከቱ የሀሉ ምስለ ኩልነ ሕዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ ለዓለመ ዓለም። ቀዳመይቲ መልእኽቲ ዮሐንስ ምዕራፍ 1 ካብ 1 ክሳብ ፍጻሜ። ብዛዕባ እቲ ካብ መጀመርታ ዝነበረ፣ ንሕና ዝሰማዕናዮ፣ በዒንትና ዝረኣናዮ፣ ዝጠመትናዮ፣ ብኣእዳውና ዝረምሰስናዮ ቃል ህይወት ንነግረኩም ኣለና። ህይወት ተገሊጻ እያ፣ ንሕና ኸኣ ርኢናያ ኢና፣ ንምስክር እውን ኣለና። እታ ንዓና ዝተገልጸት፣ ምስ ኣቦ ዝነበረት ዘለኣለማዊት ህይወት ድማ ንነግረኩም ኣለና። ምሳና ሕብረት ምእንቲ ክህልወኩም ኢልና ድማ፣ ነቲ ዝረኣናዮን ዝሰማዕናዮን ንዓኻትኩም ንነግረኩም ኣለና። ሕብረትና እውን ምስ ኣቦን ምስ ወዱ ኢየሱስ ክርስቶስን እዩ። እዚ እንጽሕፈልኩም ዘለና ሓጎስኩም ምሉእ ምእንቲ ክኸውን ኢልና ኢና። እታ ካብ ክርስቶስ ዝሰማዕናያ ንዓኻትኩምን እንነግራ ዘሎና መልእኽቲ እዚኣ እያ። እግዚኣብሔር ብርሃን እዩ፣ ኣብኡ ኸኣ ጸልማት የልቦን። ጸልማት ዝብልዎ ኸቶ የልቦን። ምስኡ ሕብረት ኣሎና እናበልና ኣብ ጸልማት እንተነበርና ንሕሱ፣ ሓቂ እውን ኣይንገብርን ኢና ዘለና። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተነበርና ግና ንሓድሕድና ሕብረት ኣሎና። ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና፣ ገዛእ ርእስና ንጥብር ኣሎና፣ እታ ሓቂ እውን ኣባና የላን። ሓጢኣትና እንተተናዘዝና፣ ኣምላኽ እሙንን ጻድቕን ስለ ዝኾነ፣ ንሓጢኣትና ይቕረ ክብለልና፣ ካብ ኩሉ በደልና እውን ከንጽሃና እዩ። ሓጢኣት ኣይገበርናን እንተበልና፣ ሓሳዊ ንገብሮ፣ ቃሉ እውን ኣባና የሎን። የሕዋተየ፣ ንዓለምን ነቲ ኣብ ዓለም ዘሎን ኣይተፍቅሩ። ከመይ ዓለምን ፍትወታን ሓለፍቲ እዮም፣ ቃል እግዚኣብሔር ግና ንዘለኣለም ይነብር። ቅዱስ ስሉስ ዘቡር ላዊከ ማይበርነ በእንተ ቅዱሳን ኅሩያን ኣርዳኢከ ናዝዘነ ብሣህልከ በእንተ ቅዱስ ስምከ። ተንሥኡ ለጸሎት። ተሣሃለነ። ምስለ መንፈስከ። ተስፋ ጊዮርጊስ ገብረ ማርቆስ ንግሥተ ኣዜብ ወለተ ሕይወት ምስለ ኩሎም ሰማዕታት ኤርትራ ለዓለመ ዓለም። ግብረ ሐዋርያት ምዕራፍ 22 ካብ ቁጽሪ 12 ክሳብ 23። በዚ ነገር እዚ ብትእዛዝ ሊቃውንቲ ካህናትን ብፍቓዶምን ናብ ደማስቆ ክኸይድ ከለኹ፣ ወንጉስ ቀትሪ ኣብ መገዲ ከለኹ፣ እስካብ ጸሓይ ዝደምቕ ብርሃን ካብ ሰማይ ኣብ ዙርያናን ኣብ ዙርያ እቶም ምሳይ ዝኸዱ ዝነበሩን ከንጸባርቕ ከሎ ረኣኽዎ። ኩላትና ናብ ምድሪ ምስ ወደቕና ከኣ ብቋንቋ እብራይስጢ፣ "ሳውል፣ ሳውል፣ ከመይከ ትሰጐኒ? ናብ ኣንፊ ብልሒ እንተ ኣድሓርሓርካ፣ ንዓኻ ይገደካ" ኢሉ ዝዛረበኒ ድምጺ ሰማዕኩ። ኣነ ድማ፣ "መን ኢኻ ጐይታይ?" በልክዎ። ጐይታ ኸኣ በለኒ፣ "ኣነ እቲ ንስኻ ትሰጐ ዘለኻ ኢየሱስ እየ። ግናኸ ተንስእ እሞ ብእግርኻ ደው በል። ነቲ ዝረኣኻዮ ኣነ ድሕሪ እዚ ዝገልጸልካ ዘሎን ነገር ኣገልጋልን ምስክርን ክትከውን መዲበካ ኣለኹ። ስለዚ ድማ እየ ዝተገለጽኩልካ። ካብ ህዝብኻን ካብቶም ናባታቶም ዝልእኸካ ኣህዛብን ከኣ ከናግፈካ እየ። ንዓይ ብምእማን ከኣ ሕድገት ሓጢኣትን ርስቲ ቅዱሳንን ክረኽቡ፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን እውን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእኸካ ኣለኹ።" ወንጉስ ኣግሪጳ፣ ምእንትዚ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆ ናብ ኢየሩሳሌምን ደሓር ከኣ ኣብ ኩላ ሃገር ይሁዳ ንዝነብሩን ነህዛብን ብስራት ኣበሰርኩ እምበር፣ ነቲ ሰማያዊ ራእይ ኣይኣበኽዎን። ብዛዕባ እዚ ከኣ ኣይሁድ ኣብ ቤተ መቕደስ ሓዙኒ፣ ክቐትሉኒ እውን ሃቀኑ። ግናኸ ንዓብይን ንንእሽተን ክሳብ እዛ መዓልቲ እዚኣ ደው ኢለ እናመስከርኩ ከኣ ካብ ኣምላኽ ረድኤት ተቐቢለ ኣለኹ። ዘይትምስየን ነቢያትን ክኸውን ከም ዘለዎ ዝተዛረብዎ፣ ማለት ክርስቶስ ሓሳረ መከራ ክጸግብ፣ ከም በኹሪ ትንሳኤ ምዉታት እውን ንህዝብን ነህዛብን ብርሃን ከም ዘበስር ኢለ ሓንቲ እኳ ኣይተዛረብኩን። እግዚኣብሔር ቃል። እግዚኣብሔር ቃል መልአ፣ ዓበየ፣ ተለዓለ። ቅዱስ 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 ኣንተ ኣምላክ ኣብ ኣኃዜ ኩሉ ቅዱስ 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 ኣንተ ወልድ ዋሕድ ዘአንተ ቃለ አብ ሕያው ቅዱስ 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 ኣንተ መንፈስ ቅዱስ ዘተአምር ኩሉ። ኣምላኽና መስዋእቲ ኣቦና ኣብርሃም ዝተቐበልካ፣ ክንዲ ይስሐቅ ወዱ በጃ ክኾን በልካ ኣዳሊኻ ዘውረድካሉ፣ ኦ ጐይታ፣ ከምኡ መስዋእትናን መዓዛ ዕጣንናን ተቐበል፣ ኣብ ክንዱ ድማ ምሳልኻን ምሕረትካን ካብ ላዕሊ ለኣኸልና፣ ካብ ኩሉ ንጹህ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀሪ ሰብ፣ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተንሥኡ ለጸሎት። እግዚኦ ተሣሃለነ። ምስለ መንፈስከ። ኦ ጐይታ፣ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክትዝክራ ንልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ብእግዚኣብሔር እውን ቅንዕቲ ዝኾነት ጸልዩ። ኣሜን። ኦ ጐይታ ይቕረ በለልና። ጐይታ፣ ነቶም ቅዱስን ርእሰ ሊቃነ ጳጳሳትን ኣባ እንጦንዮስን ጳጳሳት መቃርዮስን፣ ኦ ጐይታ፣ ሃይማኖቶም ቅኑዕ ዝኾኑ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክሮም። ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስ፣ ምእንቲ ጳጳስና ኣባ መቃርዮስ፣ ምእንቲ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን፣ ምእንቲ ሃይማኖቶም ቅኑዕ ዝኾነ ኩሎም ክርስትያንን ጸልዩ። ኣሜን። ኦ ጐይታ ይቕረ በለልና። ማሕበርና ዘክሮም እምባርኮም፣ ቅድስትን ንጽህትን ዝኾነት ብዘይ ምስንኻልን ዘይምቁራጽን ፍቓድካ ክገብሩ ጸጋኻ ዓድሎም፣ ብቕንዕቲ ሃይማኖት ዘዕርፉ። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ኦ ጐይታ፣ ንዓናን ንኣገልገልትኻን ድሕሬና ንዝመጽእ ትውልድን ጸጋኻ ሃበና፣ ክሳዕ መወዳእታ ዓለምን መዋእለ ሃብ። ምእንቲ ማሕበርናን ሓለዋ ኩልናን ጸልዩ። ኣሜን። ኦ ጐይታ ይቕረ በለልና። ህዝብኻ ግና ኩሉ ግዜ ፍቓድካ ብዝገብሩ ብሩኻት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስ መንፈስ ቅዱስን ምስጋናን ዘለካ ሎምን ኩሉ ሳዕ ንዘለኣለም ኣለም። ድሕነትን መልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓገልና ጸሎትና ናብ ላዕሊ ናብ ፍቑር ወድኻ ዓርገልና። ኣሜን። ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ነፍሳትና ምሕረት ገብርልና፣ ሓጢኣትና ክሓድገልና ናብ ጐይታና ለምንልና። ኣሜን። ኦ ድንግል ማርያም ቅድስትን ንጽህትን ወላዲተ ኣምላክ ደስ ይበልኪ። ደስ ይበልኪ። ደቂ ሰብ እትልምና ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ደስ ይበልኪ። ደስ ይበልኪ። ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ናይ ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክትዝክርና ንልምነኪ ኣሎና። ኣሜን። ዘውእቱ ግዜ ባርኮት ወዘውእቱ ግዜ ዕጣን ኅሩይ ግዜ ሰብሖቱ ለመድኃኒነ መፍቀሬ ሰብእ ክርስቶስ። ኣንቲ ማርያም ዕጣን ውእቱ እስመ ዘውስተ ከርሣ ዘይትሜዓዝ እምኵሉ ዕጣን ዘወለደቶ ምሕጻብ ኣድኃነ። ዕፍረት ምሁዝ ኢየሱስ ክርስቶስ ወንስግድ ሎቱ ወንዕቀብ ትእዛዛቲሁ ከመ ይስረይ ለነ ኃጣውኢነ። ተውህቦ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። ልቦና ለዳዊት ወጥበብ ለሰሎሞን ወቀርነ ቅብእ ለሳሙኤል እስመ ውእቱ ዘይቀብእ ነገሥተ። ተውህቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ። ምስየተ ማርያም እስመ ዘውስተ ከርሣ ዘይሌዐል እምኵሉ ዕጣን መጽአ ተሠገወ እምኔሃ። ለማርያም ድንግል ንጽሕት ሠምረ አብ ወአሠርገዋ ደብተራ ለማኅደረ ፍቁር ወልዱ። ሕግ ለሙሴ ወክህነት ለአሮን ተውህቦ ዕጣን ኅሩይ ለዘካርያስ ካህን። ደብተራ ስምዕ ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ። ሱራፌል ይሰግድ ሎቱ ወኪሩቤል ይሴብሕዎ ይጸርሑ እንዘ ይብሉ። ቅዱስ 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 እግዚአብሔር በኀበ አእላፍ ወክቡር በውስተ ረበዋት። ኣንተ ውእቱ ዕጣን ወመድኃኒነ እስመ መጻእከ ወአድኃንከነ። ተሣሃለነ። እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ኣብ ድንግል ማርያም ተወልደ። ኦ ጐይታ ይቕረ በለና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ዝተሰቕለ፣ ጐይታ ይቕረ በለልና። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን፣ ኣሜን። ይኹን፣ ይኹነልና። ቅዱስ ሥሉስ እግዚአብሔር ሕያው ተሣሃለነ። ምስለ መንፈስከ። ሰብሖ ለአምላክነ። ርቱዕ ይደሉ። አጽንዑ ህሊና ልብክሙ። ብነ ኀበ እግዚአብሔር አቡነ፣ ዘበሰማያት። አቡነ ዘበሰማያት፣ አቡነ ዘበሰማያት፣ ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሱ እውን ዝሕሉ፣ ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ፣ ናብ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መንቀብ ጸልማት ዘውጻእካና፣ ዘይርከብ ብርሃን ከኣ ጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ከኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ሂበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ፣ ኦ ጐይታ ንልምነካ ኣለና፣ ስምዓና። ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና፣ ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ኦ ጐይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ዝተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሳቐዮ፣ ብርሃን ዝፈጠረ፣ ዘይዓርብ ጸሓይ፣ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳን ዘብርህ ጸሓይ እዩ። ብምድብ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። ንመላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ፣ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ መስተንክር እዩ። ኦ ጐይታ፣ ምእንቲ እዚ ንሕና ባሮትካ ንውድሰካ ኣለና። ኪያከ ንዌድስ እግዚኦ። ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና። ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮን ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልመነካ እውን ኣይንከሰስ። ኣብ ግዜ ክሰሳ ኣብ ልዕሊ ጸላኢና ዳዕወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ስማዕ፣ ንመበለት ኣጸናንዕ፣ ዘኽታማት ከኣ ተቐበል። ብሓጢኣት ንዝረኸሱ ብረንት ከኣ ኣንጽህ፣ ብምሕረት ከኣ ኣንጽህ። ንዓያሽ ኣለቢ ንጥፉኣት ምለስ፣ ኣብ ቤት ማእሰርትን ዘለዉ ኣድሕን። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዒ ኹነና። እስመ ለከ እግዚኦ ኣምላክነ መንግሥት ብሩክ። ኣሜን። ይበሉ መላእክተ ሰማይ በኪዳነ ቃሉ ሥሉስ በኣካሉ በኣማኑኤል ስሙ ብማርያም ወላዲቱ ለመነና። ጾምና፣ ጸሎትና፣ ዕጣንና፣ መስዋዕትና ተቐበለልና። ተቐቢልካ ድማ ንስኻ እትኸብረሉ፣ ልዕል እትብለሉ፣ ንሕና ድማ መወዳእታና ጸቢቑ ገጽካ እንርእየሉ ግበረልና። ቅዱስ እግዚኣብሔር ኣምላኽና መዓት ኣቑርረልና፣ ምሕረት ኣውርደልና፣ ጠጥዑሙ ዓድለና። እንኣትዎ ዘለና ዘመን ድማ ንስኻ እትኸብረሉ፣ ንሕና ድማ ብሓብ መገድና ዝልወጠሉ፣ ሓሳብና ዝሕደሰሉ ዘመን ግበረልና። ነፍሳተ ኣግብርቲከ ወኣእማቲከ ኣቡነ ኣርኣያ ሥላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስተ ኣዜብ፣ ወለተ ህይወት፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም፣ ብናይ ቅዱስ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማሕፀንኪ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ብዝሒ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ መሐረነ፣ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ኢልና ንለምነልና። ናብ ፍቑር ወድኺ ኢየሱስ ክርስቶስ ሓጢኣትና ምእንቲ ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለኣለም ዓለም። ኣሜን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽናን ቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩ። ነዚ ንስኻትኩም እትሰምዖ ዘለኹም ክሰምዑ ደለዩ ግና ኸኣ ኣይሰምዑ። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻትየን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቑዓት ግበረና። ጸለዩ በእንተ ወንጌል። ቅዱስ ጎይታ፣ ካባኻ ንደልዮ ክንረክብ ኣብ እንልምነሉን ንጽልየሉን ግዜ። ኦ ጎይታ፣ ካባኻ ንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ንዝበሉና ዘክር። ኦ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓንበቑ ቅልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም። ፈኑ ብርሃነከ ወጽድቀከ እማኑ እማንቱ ይምርሓኒ ወይሰዳኒ ደብረ መቅደስከ ውስተ አብያቲከ እግዚኦ። ፈኑ ብርሃነከ ወጽድቀከ እማንቱ ይምርሓኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ። ፈኑ ብርሃነከ ወጽድቀከ እማንቱ ይምርሓኒ ወይሰዳኒ ደብረ መቅደስከ ውስተ አብያቲከ እግዚኦ። ፈኑ ብርሃነከ ወጽድቀከ እማንቱ ይምርሓኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ። ፈኑ ብርሃነከ ወጽድቀከ እማንቱ ይምርሓኒ ወይሰዳኒ ደብረ መቅደስከ ወውስተ አብያቲከ እግዚኦ። ልዑል እግዚኣብሔር ብኹሉ መንፈሳዊ በረኸት ንኹልና ይባርኸናን ይቐድሰናን፣ ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎን በብግዜኡን በብሰዓቱን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕን ንዘለዓለም ዓለም ኣሜን። ኦ እግዚኣብሔር ኣምላኽናን መድሓኒናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውስጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካን ዝለኣካዮም ንስኻ ኢኻ። ሕጂ ኸኣ ጎይታናን ብርሃንካን ጽድቅኻን ለኣኸልና፣ ናይ ልብናን ሕልናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥብዓት ክንሰምዕ ዘብቕዓና ግበረና። ከም ዝሰማዕና ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ንወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ። ሃሌ ሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኩልክሙ። ምስለ መንፈስከ። ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክነ ኩሎ ጊዜ። ተፈሥሑ እግዚአብሔር ዘረድአነ ወየብቡ አምላከ ያዕቆብ ንሥኡ መዝሙረ ወሀቡ መዝሙረ ወዘምስለ መሰንቆ። ኩሉ ግዜ ይምሓረና፣ ኩሉ ግዜ ይቕረ በሃሊ ኣምላኽ ይቕረ ይበለልና፣ ብሕጊ ወንጌሉ የቑመና፣ ቃሉ ሰሚዕና ንምግባር የብቅዓና። ነፍሳት ኣግበርቲ ሃይማኖት። ኣቡነ ኣርኣያ ሥላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስተ ኣዜብ፣ ወለተ ህይወት። ገነት መንግስተ ሰማይ የዕርፈና፣ ዝሓዘኑ መጻንዕ መንፈስካ ስደደልና ንበል። ኣቡነ ዘበሰማያት፣ ሰማያት ነበር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኣዲና ቅድስት ድንግል ማርያም፣ ምና ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ፣ ብሕልናኺ ድንግል ኢኺ። ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ፣ ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኪ እውን ብሩኽ እዩ። ምእንተ ጸጋ እግዚኣብሔር። ሓጢኣትና ክንቁጸር ዘይግር ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ወንጌለ መንግሥት። መንግስቱን ጽድቅን ተበስር ዘወፈየኒ ወፍየካ ኣለኹ። ተነስሑን እመኑን መንግስተ ሰማያት ቀሪባ ኣላ። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌለ ዮሃንስ ምዕራፍ 1 ካብ ቁጽሪ 1 ክሳብ 18። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግን ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ። ኩሎም ብኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም መጽእ ነበረ። ኣብ ዓለም እውን ነበረ፣ ዓለም ብኡ ኾነት፣ ዓለም ግን ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብሪ ናይቲ ሓደ ወዲ ነቦኡ ረኣና። ዮሃንስ ብዛዕባኡ መስከረ፣ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ፣ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተውሂቡ እዩ፣ ጸጋን ሓቅን ግና ብኢየሱስ ክርስቶስ መጸ። እምበኣርከ ንሕና ኹላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣዮ የልቦን፣ እቲ ኣብ ሕቑፊ ኣቦኡ ዘሎ ሓደ ወዱ ንሱ ኣግሃዶ። ብወዲ ዝኣምን ናይ ዘለኣለም ህይወት ኣለዎ። ቀዳሚሁ ቃል ቃል ቃለ እግዚኣብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወርኢነ ስብሐቲሁ ከመ ስብሐተ አሐዱ ዋሕድ ለአቡሁ ቃለ አብ ሕያው ወቃል ማሕየዊ። ቃለ እግዚአብሔር ተንሥአ ወሥጋሁኒ ማሕሰነ። ጸኡ ንኡሰ ክርስትያን። እግዚኣብሔር ኣምላኽና ብዘይትመርጸ ብምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ። ኦ መምህርና፣ ናብዚ መፍር ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ብስራሕና ንምካሕ ኣይኮናን። ኦ ነዛ ባህሪና ዝፈተኻያ፣ ኦ መፍቀር ሰብ፣ ደጊምና ካብ ርህራሄኻ ንልምን እንደለና ኣሎና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋኡን ደሙን ንዓናን ንኣገልገልትኻን ንኹሉ ህዝብኻን ንመፈራረዲ ከይኮነና፣ ንምድሓንናን ንምድምሳስ በደልናን ብንዝህላልነት ሰራሕናዮን መስተስርይን ተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን፣ ሎምን ኩሉ ሳዕ ንዘለኣለም ኣለም። እንዘ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ካብ ርህራሄኻ ንልምን እንደልና ኣለና። ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስቲ ቤተ ክርስቲያን ዘክር። ጸልዩ። በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ኪርያላይሶን ተንሥእ ለጸሎት። እግዚኦ ተሣሃለነ። ለኵልክሙ። ምስለ መንፈስከ። ኵሉን ዝሓዘ እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና ኣባ ኣንጠንዮስ ልምና ኣለና። ንሢመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ርእሰ ሊቃነ ጳጳሳት ኣባ ኣንጦንዮስ ወብፁዕ ሊቀ ጳጳሳት ኣባ ኣባይ ለኤርትርያ ወብፁዕ ጳጳስነ ኣባ መቃርዮስ ወኵሎም ኤጲስቆጶሳት ቀሳውስት ወዲያቆናት ወኵሎሙ ርቱዓነ ሃይማኖት። ተንሥእ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ልምና ኣለና። ኦ መፍቀሪ ሰብ ካብ ርህራሄኻ ልምን እንደልና ኣለና። ኦ ጐይታ ንማሕበርና ዘክር እሞ ባርኮ። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ ውስቴታ ማኅበረነ ባርክ ዕቀብ በሰላም። ብዘይ ምክልኻልን ቅድስትን ንእድትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም። ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም። ንዓና ንባሮትካን ካባና ንደሓር ንዝመጽእ ንዘለኣለም ንናይ ዘለኣለም ሠናይ መዋእል ሃብ። ኦ ጐይታ ኣምላኸይ ተንሥእ እሞ ጸላእትኻ ይበተኑ፣ ብሩኽን ቅዱስን ስምካ ዝጸልኡ ኵሎም ካብ ቅድሚ ገጽካ ይርሓቑ። ህዝብኻ ግና ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ። ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኵሉ ሳዕን ንዘለኣለም ዓለም። ንበል ኵልነ በጥበበ እግዚአብሔር ጸሎተ ሃይማኖት። ነአምን በአሐዱ አምላክ መኃሪ ኵሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ። ብኹሉ ዘመናት ህልው እዩ እምበር፣ መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኸን እውን። ንዘለኣለም ዝነብር ሓደ በይኑ እዩ እምበር፣ ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛእ ኩሉን ኣብ ልዕሊ ኩሉ ፍጥረትን ስልጣን ዘለዎ እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾነ፣ ኩሉ ሰራዊትን ሲመታትን ስልጣናትን ዝፈጠረ፣ ብዳሕረዋይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ናብ ዝለኣኾ ኣቦ ናብ ሰማያት ዓረገ። ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ህይወት ነብሲ ግና ብኩሉ ቅድስቲ ንጽህትን እያ። ንሕናስ መውስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር፣ ኣብዛ ስጋ እዚኣ ምስ ስጋና ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ፣ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡ እውን ጻድቃንን ሓጥኣን ዝትንስእዎ ትንሳኤ ሙታንን ከም ዘሎ፣ ኩሉ ከም ግብሩ ዝፍደየሉ መዓልቲ ፍርዲ ከም ዘሎ እውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ህጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ምስ ፍጥረት ዓለም ምስ እግዚኣብሔር ዘተዓረቐ እዩ እምበኣር፣ ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዕኡ ብተስፋ ዝጽበይዎ። ካብ ይሁዳ ካብ ስርወ እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ ንዕኡ ውዳሴን ማህሌትን ይኹን ሎምን ኩሉ ሳዕ ንዘለኣለም ዓለም። ኢየሱስ ክርስቶስ ዘሰረጸ እምይሁዳ እምስርወ እሴይ ዘስልጣኑ ዲበ መትከፍቱ ሎቱ ስብሐት ወአኮቴት ዕበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዓለም። ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣን ሰራዊቱን ብተዳለወ መለኮት ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻህኩ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህና ኮንኩም እንተዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። እዚ ናይ ካህን ቃል ዘስተሓቐረ፣ ዝሰሓቐ ወይ ዝተዛረበ ወይ ከኣ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ጎይታና መድሓኒናን ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይፍለጥ ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድጋታት ገሃነመ እሳት ካብ እግዚኣብሔር ክቕበል እዩ። ኦ ጎይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን ቅቡዕናን ቅንኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ዘለዎ ብሰናይ ናብርኦም ዘዝመርኩ ቅዱሳን ኣገልገልትኻ ክጽንበር ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሓደ ዝገበርካ ንስኻ ንዘለኣለም ዓለም። ተንስእ። ተንሥኡ ለጸሎት። ተሣሃለነ። ሰላም ለኩልክሙ። ምስሌክሙ። ምስለ መንፈስከ። እግዚአብሔር አብ ዘለዓለም ዘለሃኮ ለሰብእ እንበለ ሙስና። ዘለዓለም ዓብዪ እግዚኣብሔር ንሰብ ብዘይ ጥፍኣት ዝፈጠርካ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ። ስብሐት። ስብሐት። እግዚአብሔር በሰማያት። ለእግዚአብሔር በሰማያት። ሰላም በምድር ስምረቱ። ወሰላም በምድር ስምረቱ ለሰብእ። ካብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብዳንን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እውን ኣንጽሃና። ንኹልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ታምሁ በበይናትክሙ በአምኃ ቅድሳት ክርስቶስ። ኣምላክነ ረስየነ ከመ ቅድስት ይቕረ በለልና። ይቕረ በለልና። ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና። ንሳ ኸኣ ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሳዕን ንዘለኣለም ኣለም። ጎይታናን መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ። ፍቕሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስን ምስ ብፁዕ ጳጳስና ኣባ መቃርዮስን ይኹን፣ ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳተ አግብርቲከ ወአእማቲከ ኣቡነ ኣርኣያ ስላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ትዕግስተ ኣዝየብ፣ ወለተ ህይወት፣ ምስለ ኩሎም ሰማዕታት ኤርትራ። በሰማይ የሃሉ ልብክሙ። የሃሉ በሰማይ ልብነ በእንተ ስምከ አጽንዐነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ። ዘይክነ ምስ ብጻዩ ዝተባእሰ እንተሎ ይቕረ ይበለሉ። ኣምላኽና ከም ምሕረትካ እምበር ከም በደልና ኣይኹን። ምስ ብጻዩ ዝተጻልአ እንተሎ ይቕረ ይበለሉ። ኣምላኽና ከም ምሕረትካ እምበር ከም በደልና ኣይኹን። ምስ ብጻዩ ዝተጻልአ እንተሎ ይቕረ ይበለሉ። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ብልቡ ዝተጠራጠረ እንተሎ ይእመን። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ኣብ ሕልንኡ ናይ ነውሪ ሓሳብ ዘለዎ ኣይቕረብ። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቐ እንተሎ ክርሳዕ ዘይግብኦ እዩ እሞ ውድቀቱ ኣይረስዕ። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ድውይ ሕልና ዘለዎ ሰብ ኣይቕረብ። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ዝተማራስሐ ንጹህ ዘይኮነ እንተሎ ይወገድ። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈልየ እንተሎ ይወገድ። ኦ ኣምላኽና ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ፣ ነብሱ እውን የድሕን። መስቀል ኣይግፋዕ፣ ካብ መዓት እግዚኣብሔር ይህደም። ምስ ወዱን ቤተ ክርስቲያን ምስ ዝሕልዉን ቅዱሳን መላእኽቱን ዝርእየና ብርሃን ኣብ ስለ ዘሎ፣ ነብስኹም ተመልከቱ፣ ሰብነትኩም ኣንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ዝተቐየመ ከይህሉ ኣስተውዕሉ። እግዚኣብሔር ይርእዩ፣ ልበናኹም ኣልዕሉ፣ ናብ መድኃኒት ህይወት ንቕረብ። ንዓና ዝተዋህበ ጸጋ ኸኣ ብጥበብ እግዚኣብሔር ንቀበል። ንቅረብ ለመድኃኒተ ህይወት ወቅድሳተ በጥበበ እግዚኣብሔር ንንሣእ ዝተውህበ ለነ ጸጋ። እግዚኣብሔር ምስለ ኩልክሙ። ምስለ መንፈስከ። ለአምላክነ። ርቱዕ ይደሉ። ሉ ኣልባቢክሙ። ኀበ እግዚአብሔር። ቅዱስ በቅዱሳን። ወትረ በሰማይ ወበምድር። ቅዱስ በቅዱሳን። ወትረ በሰማይ። ቅዱስ በቅዱሳን። ወትረ በሰማይ። ቅዱስ ቅዱስ። ቅዱስ እግዚአብሔር አምላከ አማልክት ዘሀሎ ወይሄሉ ወትረ በሰማይ ወበምድር። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና ኣባ ኣንጦንዮስን ምስ ብፁዕ ጳጳስና ኣባ መቃርዮስን ይኹን፣ ምስ ኩልና ህዝበ ክርስቲያን ይኹን፣ ምስለ ነፍሳተ አግብርቲከ ወአእማትከ ኣቡነ አርአያ ሥላሴ፣ ኃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግሥተ አዜብ፣ ወለተ ሕይወት፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ነአኩተከ አምላክ ቅዱስ ፈጻሜ ነፍስነ ወሃቤ ሕይወትነ ዘኢየማስን። ስእን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽና ነመስግነካ ኣለና። ነፍስና ፍጹም እትገብር ወሃቢ ህይወት ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጐይታ ልብና የመስግነካ፣ ንኣብ ሓይሉ ንስኻ ኢኻ፣ ንኣህዛብ ጸጋ ሓቀኛ ኣእምሮ ንስሑታት ተለብም፣ ንነፍሲ እተድሕን ዕብየት ትሑታት እነንብረሉ ሃገርና፣ ምርኩስ ጻድቃን ንስኻ ኢኻ፣ ንተሰዱ ተስፋኦም ንዝህወኹ መዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስ ተዋህበ ዘይሕደግ ጸጋኻ ኣብርሃልና፣ ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና፣ ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጐይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን፣ ኩሉ ህዝቢ እውን ንዓኻ የመስግኑ ኣለዉ። እግዚኦ ነአኩት ወንሴብሐከ። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ እንጦንዮስ ወብፁዕ ጳጳስ ኣባ መቃርዮስ እንዘ ያአኩቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት። ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ ብበረኸት ሰማያዊ ምድራውያን ባርኽ። ጸጋ መንፈስ ቅዱስ ናባና ንኣኽ ናይ ቅድስት ቤተ ክርስቲያን ኣብ ደገታት ምሕረትን ሃይማኖትን ከም ዝርሓዋ ግበረልና። እምነት ቅድስት ስላሴኻ እውን ክሳዕ መወዳእታ እስትንፋስ ትፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ኣብጽሓዮም፣ ፈውሶም። መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብሰላምን ብጥዕናን ነናብ ቦታኦም ምለሶም። ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይዚ ዓመት እዚኣ ፍረ ምድሩን ባርኽ። ኣብ ገጽ ምድርኻ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከፍ ብስም ኣብ ቁኑዕ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉ ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብምህሮን ብመራትን መጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድመ ፍረን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም። እተጨነቐ ሰብነት ኩሉ ሓጉስ። ብጽኑዕ ማእሰርቲ እተኣስሩ ናብ ስደትን ኣብ ምርኮን ንዘለዉን ብመሪር መግዛእቲ እተተኣሕዙን ኦ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጐይታ ህዝብኻ ኣድሕን ንስኻ እውን ባርኽ። ኦ ጐይታ ህዝብኻ ኣድሕን ንስኻ እውን ባርኽ። ኦ ጐይታ ህዝብኻ ኣድሕን ንስኻ እውን ባርኽ ክሳዕ ንዘለኣለም ሓልዎምን ኣዕብዮምን። መሐሮሙ እግዚኦ ወተሣሃሎሙ ለሊቃነ ጳጳሳት ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጐይታ ንዓኻ ነመስግን፣ ንዓኻ ንባርኽ፣ ኩሉ ሳዕ ንልምነካ ጐይታ። ኣቦ ልኡላን መዛግብቲ ብርሃን ተንግስ፣ ካብ ሰማያት ንኢየሩሳሌም ጠምታ። ንስልጣናት ጐይትኦም ርእሲ መላእኽቲ፣ ሓይሊ ኣጋእዝቲ፣ ክብሪ መናብርቲ፣ ብርሃናት እተልብስ፣ ሓጎስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ምእንቲ ድሕነትና እተሰቕለ ብፍቓድካ እዩ። ዝቐመጥኩም ተንስኡ። ቃል ኪዳንካ ብኡ ሰሚርካ፣ ኩሉ ብኡ ገበርካ። ናብ ምብራቕ ተመልከቱ። ናብ ማህፀን ድንግል ሰደድካዮ፣ ኣብ ከርሲ ተጸንሰ፣ ሰብ ኮነ፣ ብመንፈስ ቅዱስ ምውላዱ ተፈልጠ። ነስተውዕል። ፍቓድካ ክፍጽም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ። ተሰጥዎ ተቐበሉ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ እሳት ስብሐት። ኣእዳውን መከራ መስቀል ዘርግሐ፣ ብኡ ንዝኣምኑ ሕሙማት ምእንቲ ከድሕን መከራ መስቀል ተቐበለ። ተዘከረነ። እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን። እንዘ ሀሎከ ዲበ ዕፀ መስቀል ቅዱስ። ፍቓዱ ንሕማም ተዋህበን፣ ሕሙማት ከድሕንን ሰንከልከል ንዝበሉ ከጽንዕን እዩ። ንተገድፉ ክረክብ፣ ንሙታት ከተንስእ፣ ንሞት ክስዕር፣ ማእሰር ሰይጣን ክበትኽ፣ መከራ መስቀል ተቐበለ። ፍቓድ ኣቦኡ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንህጻናት ከዕቢ፣ ትንሳኤ እውን ከግሕድ እዩ። በታ ንዕኡ ዝሓዙላ በታ ለይቲ እቲኣ። ኣንስኡ እደዊክሙ ቀሳውስት። ህብስተ በእደዊሁ ቅዱሳት ወብፁዓት ለእንበለ ነውር። ነአምን ከመ ዝንቱ ውእቱ በማን። ነአምን። ኣመስገነ፣ ባረኸ፣ ቆረሰ እውን ንደቀ መዛሙርቱ፣ እዚ ህብስቲ እዚ ንሕድገት ሓጢኣት ምእንታኹም ዝቑረስ ስጋ እዩ፣ እንኩ ብልዑ ኢሉ ሃቦም። ኣሜን። ኣሜን። ነአምን ወንትአመን ወአምላክነ። ከመ ዝንቱ ውእቱ በአማን። ስጋከ ነአምን። ነዚ ክትገብሩ ከለኹም መዘከርታይ ግበርዎ። ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮ። ኣሜን። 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 ወንትአመን እግዚእነ ወአምላክነ። ከመ ዝንቱ ውእቱ በአማን። እናዘከርና ንእመነካ ኣሎና። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርቀተከ ምጽአተከ ንሴብሐከ ወንትአመነከ ንስእለከ ወናስተበቍዐከ። ኣምላክነ። ዓለም ዝነበርካ መድሓኒ ኣምላኽ ንስኻ፣ ንዓኻ ንበይንኻ እናመስገንናካ፣ እዚ ህብስቲ እዝን እዚ ጽዋእ እዝን ነቕርበልካ ኣሎና። ኣብ ቅድሜኻ ክንቀውም ንዓኻ ክነገልግል ንስኻ ኣዚዝካና ኢኻ እሞ፣ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና። ኦ ጎይታ። ኣሜን። እግዚኦ፣ እግዚኦ መሐረነ፣ እግዚኦ ተሣሃለነ። ንልምነካን ኦ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ኣለም ከም ብሓድሽ እውን ዘለኣለም ስላሴ ንዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና። ኦ ኩሉ ፍጥረትን ነፍስን ዝርዕደልካ ኦ ጎይታ፣ እዚ ኣምሃ እዚ ንዓኻ ይግባእ። ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራረድን ንጸላእ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ ንመንፈስና እውን መጽንዒ ይኹነልና። እወ ኦ ጎይታናን ኣምላኽናን ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንርሕቕ ሓይሊ ሃበና። ኦ ጎይታ ኣብ ኣርያም ኣብ ዘሎ መቕደስካ ኣብ ውሽጢ መጋረጃ ኣብ ስምካ እንተጸሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት ምስ ሰንጠቕ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ ይመንደብ፣ መዓት ይህዳእ ይቑረር፣ ቅንኣት ኣይርባሕ፣ ደፋር ይገሰጽ፣ ፈተውቲ ወርቂ ይጥፍኡ፣ ድኻም ይጥፋእ፣ ሓባሊ ጻሕ ይበል። ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን። ኦ ጎይታ፣ ነዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ ንበይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ። ኩሉ ዝግዝኣካ ናይ እግዚኣብሔር ኣብ ወዱን ቃሉን ነቶም ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምድሓን ጸጋ ንዘለዉ ኸኣ ሓሉ፣ ብሓይሊ ልሳን ዘመስግኑኻ እተማሃርዋ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን፣ ንመበለት ርዳእ፣ ንዘኽታማት ተቐበል፣ ብሃይማኖት ንዝሞቱ ኣዕርፍ። ኦ ጎይታ፣ ንዓና እውን ምስ ኩሎም ቅዱሳንካ ክፍሊ ሃበና፣ ንሳቶም ከም ዘስመሩኻ ከነስምረካ ሓይሊ ሃበና። ብኩሉ ልብነ ሰብኮ ለእግዚአብሔር ኣምላክነ በኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ለዓለመ ዓለም። ስጋኻ ብቕንዕናን ብንጽህናን ሓልዎ ጎይታ፣ ካብ ስጋኻን ደምካን ንንቕበል ንኹልና ሓድነት ሃበና። መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና። ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለኣለም ኣለም። ሃበነ ይበርህ በዘዚአከ መንፈስ ቅዱስ። ሀበነ ንግበር በዘዚአከ መንፈስ ቅዱስ። ወፈውሰነ። ወፈውሰነ። ጵርስፎራ። በዝንቱ ጵርስፎራ። ከመ በከነ ሕያወ። ዘለኩሉ ዓለም። ዘለኩሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ። በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስብሐቲሁ። ስመ ስብሐቲሁ። ለይኩን። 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 ብሩክ ለይኩን። ብሩክ ለይኩን። መንፈስ ቅዱስ ላዕሌነ። መንፈስ ቅዱስ ላዕሌነ። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ለመንፈስከ። ዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ንልምነካ ኣሎና። ኣብ ኪሩቤል ትነብርን ኣብ ልዑላን መላእኽቲ እተዕርፍን ኣምላኸይ፣ እግዝኣካ ኣለኹ። ኣብ ብርሃን ስለ ዘለኻ፣ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም ተዕርፎ እተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻ መሓርን ቅዱስን መን ኣሎ? ብግብሪ ልብን ዝግዝኡልካ ጥዑም መኣዛን ዘቕረቡልካን ሃዋርያትካ ናትካ ስልጣን ዝሃብካዮም፣ ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘኩሎ ይእኅዝ እግዚአብሔር። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም። ኅድግ ለነ አበሳነ ወጌጋየነ። ጌጋየነ ከመ ንሕና ንሕደግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኵሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ። ኩሉ እትብዕ እግዚኣብሔር ኣምላኽና ንልምነካን ንማልደካን ኣለና፣ ከምቲ ብግሩህ ልቢ ንዝግዝኡልካን ጥዑም መኣዛን ዘቕረቡልካን ሃዋርያትካ ስልጣን ዝሃብካዮም፣ ናትካ ስልጣን ካባና ኣይተርሕቕ። ምእንቲ ጐይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕን ንዘለኣለም ዓለም። ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም። ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ። አርኅዎ መኳንንት ለትቀወሙ አትሕቶ ርእሰክሙ። ኣብ ኪሩቤልን ሱራፌልን እትነብር እግዚኣብሔር ኣምላኽና ንህዝብኻን ርስትኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካን ደቆምን ባርኽ። ብንጹህ ሕልና ኮይኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ። ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይ ንዘሎ መንግስትን ርስትን ብመጎስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ስገዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴባሕ። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ፣ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ፣ ንስኻ ከውሒ ኢኻ፣ ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይ ፍልጠትን ተበደሉ። ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት ጠረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ሕይወት ብርሃን ካብኡ ኣብርሃሎም። ኦ ጐይታ ኩሉ ሓጢኣቶም ሕደገሎም፣ ንስኻ ለዋህ መፍቀር ሰብ ኢኻ እሞ። ኦ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ፣ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ። ኦ ጐይታ እተፈታሕናን ናጻ ዝወጻናን ግበረና። ንኹሉ ዝኸውን ፍትሓዮም፣ ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ ንርእሰ ሊቃነ ጳጳሳትና ኣባ ኣንጦንዮስ ዘከሮም፣ ንብፁዕ ጳጳስና ኣባ መቃርዮስ ዘክሮም ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጐይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ካብ ቆይሞም ንዘለዉ ዝኾን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጐይታ ነፍሳት ኣግብርቲከ ወኣእማቲከ ኣቡነ ኣርኣያ ሥላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስተ ኣዜብ፣ ወለተ ህይወት፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም። ግእዝ ናብ እዝሊ ቀለም ብዝተቐየረ፣ ግዜ ብዝሓለፈ፣ ስጋ ብዝወደቐ፣ ደም ብዝነጠበ ብዓይኒ ምሕረትካ ነጽረኒ። ኣስተውዕል። ቅዱስ ስጋን ደምን እተቐደሱ እዩ። ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ። እግዚኣብሔር ምስለ ኩልክሙ። መንፈስከ። እግዚኦ። መሐረነ። እግዚኦ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ እግዚኦ መሐረነ ክርስቶስ። እግዚኦ መሐረነ መሐረነ ክርስቶስ። ለውስተ ንስሓ ሀሎክሙ ኣትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን። ዝቐደመ ኣበሳኦም ብሰላም ምረልካ፣ ነፍሶም በጃ ኩኖም፣ ናብ ቅድስት ቤተ ክርስቲያንካ ጸንብሮም። ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕ ንዘለኣለም ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ። ኣሜን፣ ኣሜን፣ ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን ብዘይ ምትሕውዋስን ምድብላቕን ብዘይ ምፍላይን ምልዋጥን ብዘበን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን፣ ኣሜን፣ ኣሜን። መለኮቱ ካብ ትስብእቱ ከቶ ሓንቲ ሰዓት ከም ቅጽበት ዓይኒ ከም ዘይተፈለየ ካብኡ ከም ዘይተፈለየ እኣምን። ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን፣ ኣሜን፣ ኣሜን። እእመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም። ኣሜን። እግዚኣብሔር ኣምላኽና ባህ ዘበለካ ስጋ መስዋዕቲ ስጋ ወድኻ፣ እንሆ ሓደ ወድኻ ምእንታይ ሞይቱ እዩ። በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቲ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ግመንቱ ጎጊእኒ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እሞ፣ ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁስሊ ነብሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ እተትዕሰብ ነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን በምሳልካን ዝፈጠርካያ ስጋይን ነብሰይን ትእዛዝካ ምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ፣ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣትን ድሕነትን ነብሰይን ሃበኒ። ብኽልተ ወገን ድንግል ዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖም፣ ጸሎት ኩሎም ቅዱሳን መላእኽትን፣ ብኹሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለኣለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ናይ ቅዱስ ቄርሎስ ምዕራፍ 78 ካብ ቁጽሪ 9። ዳግም ንዕኡ ነቲ ብዳሕራይ ዘመን ምእንታና ሰብ ዝኾነ እግዚኣብሔር ቃል ቅድስቲ ድንግል ብስጋ ወለደቶ። ምእንቲ እዚ ኸኣ ንቅድስቲ ድንግል ወላዲተ ኣምላኽ ንብላ። ሰብ ከይኮነ ኸሎ ሰብ ኮነ። ሓደ ወልድ እዩ፣ ሓደ ክርስቶስ እውን እዩ። እቲ ካብ እግዚኣብሔር ኣብ ዝተወልደ ቃል ካልእ፣ እቲ ካብ ቅድስቲ ድንግል ዝተወልደ እውን ካልእ ኣይኮነን። እንታይ ደኣ ንሱ እቲ ብእኡ እንኣምን ሓደ ወልድ ዋህድ እዩ። ቅድሚ ዓለም ዝነበረ ብስጋ ካብ ሰበይቲ ዝተወልደ እዩ። ንመለኮቱ ጥንቲ የብሉን። ካብ ቅድስቲ ድንግል ስለ ዝተወልደ ካብኡ ንነጀው እዩ ኣይንብልን። ብዝበለጸ ኸኣ ከምቲ ዝበልክዎ እቲ ቅድሚ ዓለም ዝነበረ ቃል ባዕሉ ካብኣ ብስጋ ተወልደ። እዚ ኸኣ ከም ኩሉ ናይ ነፍሲ ወከፍና ስጋ እዩ። ከምዚ ክንብል ከሎና ኸኣ ብሓቂ ተዋህዶ ሓደ ከም ዝኾነ ካብ በልኩም፣ ወልድ ድማ ሓደ እዩ፣ ንሱ እውን ካብ እግዚኣብሔር ኣብ ዝተወልደ ቃል እዩ። ስጋን ነፍስን ወሲዱ ሰብ ዝኾነ ቃልሲ ምስ ስጋ ዶ ተሓዋዊሱ እዩ? ወይሲ ህላዌ ሰብነት ናብ ህላዌ መለኮት ዶ ተለዊጡ እዩ? እናበለ ዕልው ኣውሊናርዮስ ከብጽሑልና፣ ዕልወት ኣውሊናርዮስ ከብጽሑልና ይደልዩ። ምእንትዚ ነቲ ነውሮም ብጥበብ ካባና ነርሕቆ። ከመይ እቲ ካብ እግዚኣብሔር ኣብ ዝተወልደ ቃል ብዘይንፈልጦን ክንዛረቦ ብዘይንኽእልን ነባቢትን ለባዊትን ነፍሲ ዘላቶ ስጋ ምስኡ ሓደ ገበረ። ካብ ድንግል ተወልደ፣ ካብ ህላዌኡ ከይተለወጠ ከኣ ከማና ኮነ። ብፍላይ ድማ ብፍቓዱ ብዝገበሮ ተዋህዶኡ ሰብ ክኸውን ፈተወ። ህላዌ መለኮቱ ከኣ ካብኡ ኣይተፈልየን። ብድሩት ኣካል ሰብ እኳ እንተተዋረደ፣ መልክዕ ባርያ ከኣ እንተለበሰ፣ ዳግም ከምኡ ብመልክዕና መለኮቱን ህላዌ መልክዕናን ጸኒዑ እዩ ዝነብር። ንሕና ድማ ብዛዕባ ቃል ንሱ እውን ካብ እግዚኣብሔር ኣብ ዝተወልደ ለባዊት ነፍሲ ዘላቶ ስጋ ዝለበሰ፣ ብዘይንገርን ብዘይምርመርን ምስ ቅዱስ ስግኡ ሓደ ኾነ ኢልና ኢና እንብል። ኣይተሓዋወሰን፣ ህላዌኡ ኣይለቐቐን፣ ኣይተለወጠን። ብሓደ ወልድ ብሓደ ጐይታ ንኣምን። ንሱ ሓደ ክንሱ ኣምላኽን ሰብን እዩ። ንሱ ሓደ ምስ ካልእ ኣይኮነን፣ እንታይ ደኣ ንሱ ንባዕሉ ሓደ በይኑ ህልዊ እዩ። ነዝን ነትን ይገብር፣ ብዙሕ ግዜ ከም ስርዓት ሰብ ይዛረብ፣ ብዙሕ ግዜ ድማ ከም ስልጣን መለኮታዊ ኣምላኽ ይዛረብ። ኣስዒቡ ንሕና ኸኣ ነዝን ነትን ከምዚ ንብል፣ ብዛዕባ ምስጢረ ስላሴ ስርዓት ተዋህዶ ብጥበብ ንሓትትን ንምርምርን፣ ከመይ ሰማያዊ ቃል ንሱ እውን ካብ እግዚኣብሔር ኣብ ዝተወልደ ሰብ ኣብ ዝኾነሉ፣ ነፍስን ስጋን ኣብ ዝተዋሃደሉ ግዜ፣ ነቲ ንጹህ ስጋ ካብ ህላዌ መለኮት ኣይፈጠሮን፣ እንታይ ደኣ ካብ ድንግል ማርያም እዩ ዝወሰዶ። ስጋ ሰብ እንተ ዘይለብስ፣ ምስኡ ድማ እንተ ዘይወሃድን ነይሩስ፣ ብኸመይ ደኣ ሰብ ምኾነ ነበረ? ነፍስን ስጋን ብምውሃዱ ኸኣ ብሓድነት ክልቲኡ ህላዌ ብዘይ ምፍልላይ፣ ብዘይ ምድብላቕ፣ ብዘይ ምልዋጥ ብተዋህዶ ሰብ ኮነ። ከመይ ስጋ ስጋ እዩ እምበር መለኮት ኣይኮነን። እግዚኣብሔር ቃል ድማ ስጋ እንተ ተዋሃደ እውን እቲ ቃልሲ ሕጂ እውን ኣምላኽ እዩ። ናብ ስጋ ኣይተለወጠን። ንስጋ ብተዋህዶ ናቱ እንተገበሮ እኳ፣ በዚ እውን ዳግም ካብ ተዋህዶኡ ብዝኾነ ነገር ኣይክንከዮን እዩ። በረኸትን ረድኤትን ናይ ቅዱስ ቄርሎስን ኩሎም ቅዱሳን ኣቦታትናን ምስ ኩላህና ይኹን ንዘለዓለመ ዓለም፣ ኣሜን። ክነኒ ካባ ለሀገር ጽድቀክን ለወልደ ኣግርር ጸራ ታሕተ እገሪሃ ዕቀብ ንግሳ ወሰራዊታ ለሃገርትነ ኤርትራ እግዚኦ። መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ በእንተ ማርያም። በእንተ ማርያም። በእንተ ማርያም። በእንተ ማርያም። በእንተ ማርያም መሐረነ ክርስቶስ ሰአሊ ለነ ማርያም ምሕረተ ወልድኪ ኃይሉ ይክፈለነ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ቅዱስ፣ ቅዱስ፣ ቅዱስ ቅዱስ ዘይትነገር ሀበኒ ከመ ሳህለ ሕይወት ዘንተ ሥጋ ወደም ዘእንበለ ኵነኔ ሀበኒ ግበር ፍሬ ዘያሠምረከ ከመ አስተርኢ በስብሐት ወይሁብለከ እንዘ እገብር ዘዚአከ ፈቃደ በተአምኖ እጼውዐከ በወልድየ ወመንግሥትከ ይትቀደስ እግዚኦ። ስምከ በላዕሌነ እስመ ኃያል አንተ ትኩን ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ ትኩን ወስቡሕ ስብሐት ለዓለመ ዓለም። እስመ ኃያል ትኩን ወስቡሕ ወለከ ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ሳበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትስብእት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተማጽኦ ነሰእል ወንትማኅፀን እንዘ ንሴብሖ ለእግዚአብሔር አምላክነ። ኦ ንጉሠይን ኣምላኸይን ልዕል ኣብለካ ኣለኹ፣ ኩሉ ሳዕን ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ መንሱት። ተመጠወነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ባርኸካ፣ ንስምካ እውን ኣቕርብ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። አቡነ ዘበሰማያት ኢታብአነ እግዚኦ ውስተ መንሱት። ይደልወና ከመ ንሳተፍ ምስጢረ ክብርት ወቅድስት። ኣፈይ ምስጋና እግዚኣብሔር ይዛረብ፣ ሥጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለም ዓለም። ኣቡነ ዘበሰማያት ኦ መንጽሒ ነፍሲ፣ ንጻድቃን መራሒ፣ ንቅዱሳን መመክሒ፣ ኦ ጐይታ፣ ኩሉ ሳዕ ንዓኻ ክርኢ ኣዒንቲ ኣእምሮ ሃበና፣ ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና። ኣምላኽ እም ነፍስና ካብ ጸጋኻ ካብ ጸገበት ሄር መፍቀሪ ሰብ ንዝኾንካ ጐይታ፣ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና። ኣምላክነ ስመራ ለነፍሰ ዚኣነ ወኅሊናነ ንጹሐ ዘኢይጸነን ጸግወነ። ኣምላኽና ነዛ ነፍስና ስመራ፣ ናትካ ስጋን ናትካ ደምን ተቐበልና፣ ንዓና ንትሑታት ባሮትካ ዘይቕነን ንጹሕ ሕልና ሃበና። ኦ ጐይታ፣ ኣብ ወልድ መንፈስ ቅዱስ፣ ኣብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም። ኣሜን። ኣሜን ይበሉ መላእክተ ሰማይ። ዝበላዕናዮ ቅዱስ ሥጋኻን ዝሰተናዮ ክቡር ደምካን ሓጢኣትና ደምሲሱ ምሳኻ ዘንብር መወዳእታና ዘጸብቕ ግበረልና። መዓት ኣቑረልና፣ ምሕረት ኣውርደልና። እዚ ኩሉ ብዓለም ንሪኦ ዘለና ሕማቕ ነገር ድማ ናብ ጽቡቕ ቀይረልና። ከም ምሕረትካ እምበር ከም በደልና ኣይትኺደና። ብኢድ መላእኽትኻ ሓልወና። ነፍሳተ ኣግብርቲከ ወኣእማቲከ ኣቡነ ኣርኣያ ሥላሴ፣ ሃይለ ሚካኤል፣ ተስፋይ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነፍሲ ኩሎም ሰማእታት ኤርትራ ናይ ነፍሲ ዕረፍቲ ሃበልና። ኩሎም ሓዘን ንዝኸበዶም ድማ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎም እንጌራና ሎም ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንዘ ብዙኃን እምጾታ ዘመድ። ዘዚኣሁ ነአምን ሞቶ ንሴፎ ትንሣኤሁ ለእግዚእ ክርስቶስ ዘኢትአተት ጸጋሁ መለያሌ አሐደ ይረስየነ ምስሌሁ በአጽናፈ ዓለም ይጠባዕ አሐዱ ሥጋሁ። ኦ ክርስቶስ በግዐ መሥዋዕት አሐዱ ካህነ ወንጌል ሥጋከ ጊዜ ይሠዋዕ በፈቃዱ ተዝካረ ሞትከ ባሕር ለልበ ምእመናን ምእላዱ ነፋሰ ሕሊና መንፈሳዊ ሶበ ይነፍሕ በዐውዱ ከመ ነበልባል ይትነሣእ ሞገዱ ጊዜ ይሠዋዕ ኅብስተ ሥጋ ከመ መልክዐ ሥጋ ፍሉጥ ወደምከ ወይን እምደመ ጠባይዕ ውሉጥ ኢየሱስ ክርስቶስ ለስርየተ ኃጢአት ስሉጥ። ንሕነሰ እግዚኦ በዐይነ ሃይማኖት ምሱጥ ፍጹመ ሥጋዌከ ንሬኢ ውስጥ አብርሃም ተነበየ ተፈሥሐ ወተሐሥየ ምስጢረ ሞትከ ክርስቶስ አመ በበግዕ ርእየ። ንሕነሰ ብፁዓን እምኔሁ ዘአፈድፈድነ ዕበየ ንሠውዐከ ለለ ዕለቱ ወንጠብሐከ ዝየ ወበደምከ ነሐጽብ ጌጋየ። አመ ሳብዕ ወርኅ በዓለ መጸለት ይገብሩ ተድላ ንብረቶሙ በገዳም ደቂቀ እስራኤል ዘይዜከሩ ንሕነሰ ለክርስቶስ ንዜከር ለለ አሚሩ ፍጹመ ኂሩተከ ዘኅቱም ምስጢሩ ወግብረ ሞትከ ዘዕጹብ ነገሩ። ናሁ ማእከሌነ ወማእከሌከ ሥዩም ትእምርተ መሐላ ሥጋከ ወቀስተ ኪዳንከ ደም። ኦ ክርስቶስ መሥዋዕተ ሰላም በከመ ተገብረ ቀስተ ደመና አመ ታይሀ ዓለም ዝናመ ጌጋይነ ይጹጥ እብከ ልጓም ደቂቀ እስራኤል ቅድም በንስከተ አርዌ እለ ደወዩ ወበርእየ አርዌ ዘብርትዕ እምነ ሕማሞሙ ጥዕዩ። ንሕነሰ ለክርስቶስ ሱቱፋነ ደሙ ወማዩ ኢነሐምም በዓለም ከመ ኢሐመ ባሕርዩ ወለእመ ነሥአነ ሞት ዳግመ ነሐዩ። ኦ ዘወሀብኮሙ ምስጢረ ቍርባን እንግዳ በዕለተ ሐሙስ ለአርድእት እምቅድመ ይፃእ ይሁዳ በእደ ወልድከ ክርስቶስ እግዚአብሔር አጽንዔ ፍዳ። ሀበኒ እብላዕ ሥጋሁ እንበለ ኃጢአት ወዕዳ ወደሞ ክቡረ ምስለ ማይ ጻዕዳ። ግነዩ ለእግዚአብሔር ወጸውዑ ስሞ እንዘ ኢትፈልጡ እሞ ምእመናንሂ ወትረ በኢያርምሞ ተዘኪረክሙ በመልዕልተ መስቀል ምቋሞ ብፁዕ በእንቲአነ ዘከዐወ ደሞ። ግነዩ ለእግዚአብሔር እስመ ለዓለም ምሕረቱ። ዐቢይ ኃይሉ ወብዙኅ አኰቴቱ። እምልብክሙ በቀለ እንዘ ተአትቱ ከመ ይኅድግ አበሳክሙ። ሰአልዎ ሎቱ እስመ መሐሪ አምላክ ወጻድቅ ባሕቲቱ። ግነዩ ለእግዚአብሔር ወኀበ ማርያም ሰአሉ እንተ ይእቲ ሥጋሁ ወንጽሕተ አባሉ። ኅሊናክሙ ሰማየ እንዘ ታሌዕሉ ከመ ትትባልሑ እምግባረ እከይ ኵሉ። መሐረነ አምላክነ ወአቡነ በሉ። ሃሌ ሉያ። አቡነ ዘበሰማያት ይትቀደስ ስምከ ስረይ ለነ ኵሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምእለት እኪት ወባልሐነ እምኵሉ መንሱት። ካብ እኪት መዓልትን ካብ ናይ ጥፍኣት ሰዓታትን ሓልወና ንብል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ኣሜን። ከመይ ቀኒኹም? ከመይ ኣለኹም? ስድራ ቤት እግዚኣብሔር ኣብ ዘዘለኹሞ ሰላም ኣምላኽ ምስ ኩልኹም ይኹን። እንሆ እግዚኣብሔር ኣምላኽ ከኣ ናብዛ ቅድስቲ ዕለት እዚኣ ብኸምዚ እንሓልፋ ዘለና ክትሓልፍ ኮይኑ እዩ እሞ፣ ፍቓዱ ኮይኑ እዩ እሞ፣ ክብርን ምስጋናን ንዑ ይኹን። ኣብዚኣ ንዘብጽሓና፣ ኣብ መጻኢ ህይወትና ካብቲ ዝሓለፈ ዝበለጸ፣ እዚ ዘሎ ፍርሕን ራዕድን ሕማምን መከራን ቀንጢጡ፣ ከም ቀደምና ብጉባኤና ኣብ ቤት ኣምላኽና እነምልኽ፣ እንጽሊ፣ እነመስግን ግዜ ድማ ክኾነልና ቅዱስ ፍቓዱ ይኹን። ንሎሚ ንእሽተይ ቃል ኣምላኽ ክንካፈላ ካብታ ዝተነበትልና ወንጌል፣ ወንጌል ዮሃንስ ምዕራፍ 1 ካብ ፍቕዲ 1 ክሳብ 18 ደጊመ ከንብባ እየ እሞ ክንካፈላ ኢና። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። በዚ ብመጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ፣ ተንስኡ፣ ኩልኹም ብኡ ናብ እምነት ምእንቲ ክበጽሑ፣ ብዛዕባ ብርሃን ክምስክር ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር፣ ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ብኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን። ነቶም እተቐበልዎ ዘበሉ ኩሎም ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከም ክብርቲ ናይቲ ሓደ ወዲ ነብኡ ርኤና። ዮሃንስ ብዛዕባኡ መስከረ፣ እቲ ድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ፣ እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብኢየሱስ ክርስቶስ መጸ። እምበኣርከስ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ሓደ እኳ ንኣምላኽ ዝረኣዮ የልቦን። እቲ ኣብ ሕቕፊ ኣቦኡ ዘሎ ሓደ ወዱ ንሱ ኣግሃዶ ይብል። ክብርን ምስጋናን ንኣምላኽና ይኹን። ብቤተ ክርስቲያንና እዛ ናይ ሎሚ ሰንበት ካብዛ ሎሚ ጀሚራ እንትኸዳ ብርሃን ይበሃል። ወርሓ ልደት ይመጽእ ምህላው ዘበስር ኣንፈት መዝሙር እሞ፣ ወንጌላዊ ዮሃንስ ነዚ ቃል እዚ ክነግረና እንከሎ፣ ብዛዕባ እዚ ቃል እዚ ክጽሕፍ እንከሎ፣ ካብ መጀመርያ እቲ ቅድም ኢሉ ይጅምር። እንታይ ክነግረና ስለ ዝደለየ እዩ? ምስጢረ ስጋዊ ክነግረና ስለ ዝደለየ እዩ። ኣብዚኣ ወንጌል እዚኣን ኣብታ መልእኽቱ ኸዓ፣ ኣብታ ቀዳመይቲ መልእኽቲ ዝጸሓፎን ሎሚ ካብ ዝተነባ ምዕራፋት እየን። ስለዚ ምስጢረ ስጋዊ ክነግረና ደልዩ፣ ቃል ብቕድሙ ነበረ። ኣየናይ ቃል? ቃል እቲ ዘለኣለማዊ ቃል፣ ቃል እቲ ህይወት ዝህብ ቃል፣ ቃል እቲ ንኹሉ ዝፈጠረ ቃል፣ እቲ ዘይረአ፣ እቲ ንኹሉ ዓለም ዝፈጠረ ቃል፣ እቲ ኩሉ ዝኽእል ቃል፣ እቲ ንደቂ ሰብ ብርሃን ዝኾነ ቃል፣ እቲ ዘይረአ ቃል ሎሚ ግኡዝ ስጋ ለቢሱ ንሕና ክንሪኦ በቓዕና። ጸጋን ሓቅን መሊእዎሲ ሰብ ኮነ። እቲ ቃል ስጋ ኮነ፣ ጸጋን ሓቅን መሊእዎ ኸዓ ኣባና ሓደረ። እግዚኣብሔር ኣምላኽ ኣብ ዝተገልጸሉ ብዙሕ ኣጋጣሚታት እኳ እንተሎ፣ ንእግዚኣብሔር ዝረኣዮ ዋላ ሓደ የለን ይብለና። ብባህርየ መለኮቱ ንእግዚኣብሔር ዝረኣዮ ዋላ ሓደ የለን። ካብታ ንእሽተይ ብልጭ ዘብላ ብርሃን እኳ ክንደይ ቅዱሳንን ክንደይ ኣቦታት ምርኣዩ ክሳብ ዝስእኑ፣ ክሳብ ዝወድቁ፣ ክሳብ ዘንቀጥቅጡ ክኾኑ ኢና ቃል ኣምላኽ ዝነገረና ማለት እዩ። ስለዚ ሎሚ ግን ናይ መጨረሻ ምግላጽ ንደቂ ሰባት ንድሕነት ክኸውን እቲ ቃል ስጋ ኮነ ይብለና። ሕጂ እቲ ምስጢረ ተዋህዶ ስጋዊ ዘይኮንና ሎሚ ክንርኢ ዝደሊ ዘለኹ፣ ህይወት ኣብኡ እያ ነይራ። እቲ ህይወት ዝኾነ ቃል ንሱ እዩ ምንጪ ናይ ህይወት። ንኹልና ንዓለም ብምልእታ ህይወት ዝኾና ንሱ እዩ ነይሩ። ሕጂ ንምንታይ ረብሓ እዩ እቲ ምስጢረ ስጋዊ መጺኡ ዘሎ? ድሕሪኡ ኸ ንሕና ኸ እንታይ ኢና ክንገብር ዘለና? እንታይ እዩ ዘድልየና? ምስጢረ ስጋዊስ ፈሊጥና ተነጊርና። ቅዱስ ዮሃንስ ከምዚ ብዘደንቕ ተኣምራት ገይሩ ይነግረና ኣሎ ብዛዕባ ክርስቶስ። እቲ ቃል መጀመርያ እዩ ነይሩ። እቲ ቃል ኣብ ኣምላኽ እዩ ነይሩ። እቲ ቃል ከኣ ኣምላኽ እዩ። ሕጂ እዚ ኣምላኽ እዚ እዩ ኣባና ሓዲሩ፣ ኣብ ስጋ ሓዲሩ ሰብ ኮይኑ ዘሎ። ንምንታይ ዕላማ እንተ ደኣ ርኢና፣ ምስኡ ሕብረት ምእንቲ ክህልወና፣ እቲ ኣምላኻዊ ባህሪ ናብቲ ናቱ ክንዓቢ ዝፈጠረና ኣምላኽ ብስስዕና በቲ ነጻ ምርጫ ዝሃበና ዘጥፋእናዮ ጸጋ ንሱ ክመልሰልና፣ ምስኡ ሕብረት ክህልወና እሞ ህያዋን ክንከውን። ምኽንያቱ ሞት ካብ እግዚኣብሔር ምፍላይ ስለ ዝኾነ፣ ካብኡ ተፈሊና ክንነብር ስለ ዘይደለየ፣ ምስኡ ሕብረት ምእንቲ ክህልወና፣ መሊስና ዳግም ህያዋን ምእንቲ ክንከውን። ምኽንያቱ ብዘይ ኣምላኽ ህይወት የለን። ምኽንያቱ ህይወት ንሱ እዩ። ህይወት ኣብኡ ነበረት። እታ ህይወት ሲ ኣብኡ እያ ነይራ። ስለዚ ካብኡ እንድሕር ተፈሊኻ ህይወት የብልካን ማለት እዩ። ክንስዕቦ ኣብ ብርሃን ምእንቲ ክንጸንዕ፣ ምኽንያቱ ንሱ ብርሃን ዓለም እዩ፣ ንሱ ብርሃን ህይወትና እዩ። ብዘይ ብርሃን ናብ እትኸዶ ኣይትፈልጥን ኢኻ እሞ ትዕንቀፍ፣ ትወድቕ፣ ኣብቲ ዝድለ ኣይትበጽሕን ኢኻ። ስለዚ እዚ ብርሃን እዚ ናብኡ ክንለግብ፣ ብኡ ክንመላለስ ይደልየና። ደቂ ብርሃን እምበር ደቂ ጸልማት ኮይንና ከይንተርፍ፣ እቲ ብምርጫና ዝኣተናዮ ጸልማት ክቕንጥጠልና፣ እቲ ብምርጫና ዝኣተናዮ ሞት ከልዕለልና እሞ ህይወት ክህበና። ነዚ እዩ ጎይታ እቲ ቃል ስጋ ዝለብስ ዘሎ ማለት እዩ። ካብ ሓጢኣትና ክንንሳሕ እሞ መዋርስቱ ክንከውን፣ ነቲ ንሱ ዝሃበና ንደቁ፣ ነቶም ብኡ ዝኣመኑ፣ ነቶም ብኡ ዝኣመኑ ግን ወረስቲ ክኾኑ ጸጋ ሂብዎም፣ ስልጣን ሂብዎም። ስለዚ ካብ ሓጢኣትና ክንንሳሕ እሞ ወረስቱ ክንከውን። ተበጃውነት ናይ ጎይታ ንሓጢኣትና ምእንቲ ክንቅበል እሞ ድሕነት ክንረክብ። እቲ ዝዓበየ ክንሪኦ ዘለና ድማ፣ እቲ እግዚኣብሔር ኣምላኽ ካብ መጀመርያ ኣትሒዙ እውን ብፍቕሪ ተደሪኹ ደኣ ዝፈጠረና እምበር ንኻልእ ረብሓ ዘይኮነ፣ ነዚኣ ኸኣ ከርእየና ይደሊ። ንሕና ግን ኣብ ኣምላኽ ጥርጣሬ የሕዲርና፣ ኣምላኽ ገለ ነገር ከም ዝሓብኣልና ከም ዘለዎ ተጠራጢርናስ፣ ከም ኣምላኽ ክንከውን ብምኽርና፣ ኣብ ክንዲ ብመንገዱን ብጥበቡን ከምቲ ንሱ ዝመደበልና ክንከውን ንጽበ። ፍቕሪ ኣምላኽ ኣባና ጎዲሉ፣ ኣምላኽ ግን ናባና ዘለዎ ፍቕሪ ተነክዩ ኣይፈልጥን እዩ። ዋላ ምስ ወደቕና፣ ፍቕሪ ኣምላኽ ናባና ኩሉ ግዜ ሓደ እዩ። ንሕና ግን ኣብ ኣምላኽ ዘለና ፍቕሪ ብኣና ጎዲሉ ነይሩ። ስለዚ ነዚ ኸኣ ክገልጸልና፣ ንሱ ዝኾነ እንተኾነ ፍቕሩ ኣባና ከም ዘየጉደለ፣ ኩሉ ግዜ ከም ዘፍቅረና፣ ነዚ ኸኣ ክገልጸልና፣ እቲ ሓያል ፍቕሪ ኣምላኽ ኣብ ልዕሊ ደቂ ሰባት ክገልጸልና፣ እዚ እቲ ምስጢረ ስጋዌ ማለት እዩ። ስለዚ ኣምላኽ ኣይረኣን እዩ። ኣምላኽ ብባህርየ መለኮቱ ዝረኣዮ ዋላ ሓደ የልቦን። ኣብቲ ፍቕዲ 18 እንታይ ይብለና? ሓደ እኳ ንኣምላኽ ዝረኣዮ የልቦን። እቲ ኣብ ሕቕፊ ኣቦኡ ዘሎ ሓደ ወዱ ንሱ ኣግሃዶ። ሃዋርያ ጳውሎስ ድማ ናብ ጢሞቴዎስ ምዕራፍ 6 እንታይ ይብለና? ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይኽእል፣ ኣብ ዘይቅረብ ብርሃን ዝነብር፣ ንዕኡ ክብሪ ናይ ዘለኣለም ስልጣን ይኹን፣ ኣሜን። ዘይመውት፣ ዘይረአ፣ ኣብ ዘይቅረብ ብርሃን ዝነብር፣ ብርሃኑ ከምዞም እንሪኦም ዘለና ንሱ ዝፈጠሮም ብርሃናት ዘይኮነ፣ ካብኡ ዝዓቢ፣ ካብቲ ናቱ ብልጭታ ዝዓደሎም ዘብርሁልና ዘለዉ። ከምዚ ብስነ ፍልጠት ወርሒ ካብ ፀሓይ ኣንጸባሪቓ እያ ተብርህ ይብሉ። ስለዚ እያ ድማ እሳ ደብዛዝ እያ፣ ብመዓልቲ ብሰዓት ለይቲ ድማ ተብርህ። ኩሎም እዞም ናይ ዓለምና ብርሃናት ድማ ከዋኽብቲ፣ ፀሓይ ካብ እግዚኣብሔር ዝሃቦም ንእሽተይ ብልጭታ እዮም ዘብርሁልና። ብርሃን እግዚኣብሔር ግን ካብኡ ክንደይ ዘደንቕ፣ ካብኡ ዝዓቢ ምዃኑ ክንግምት ወይ ክንርዳእ ይግብኣና እዩ። ንሕና ከምዚ ኢልና እውን ክንገልጾ ዘይከኣል ዘደንቕ ብርሃን ዝነብር። ስለዚ እቲ ዘይረአ ኣምላኽ፣ እቲ ዘለዓለማዊ ኣምላኽ፣ እቲ ህይወት ዝኾነ ኣምላኽ፣ እቲ ብርሃን ዝኾነ ኣምላኽ ቃል ብቕድሙ ህያው ዝነበረ፣ ቅድም እውን ብቓሉ ዝነበረ፣ ሕጂ ግን እቲ ቃል ኣካል ስላሴ ሎሚ እንታይ ክኸውን ንሪኦ ኣለና? ስጋ ክኸውን ከሎ ንሪኦ፣ ስጋ ክለብስ ከሎ ንሪኦ። ነዘን ዕላማታት ዝጠቐስናየን ቅድም ኢሉ ኸዓ ካልእ ዝርዝር እውን ኣሎ። ነዚአን ዕላማ እዚአን ከዓ ስጋ ለበሰ፣ ሰብ ኮነ። እቲ ስጋዊ ነዚ እዩ። ኣብቲ ቀዳማይ መልእኽቲ ናይ ዮሃንስ፣ እዚ ጸሓፊ፣ ነዚ ወንጌል ዝጸሓፈ ሕጂ እውን እንታይ ይብለና? እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ እቲ ብዓይንና ዝርአናዮ፣ እቲ ዝጠመትናዮ፣ ኣእዳውና እውን ዘረምሰስኦ ብዛዕባ እዚ ቃል እዚ ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንዓና ኸዓ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣለና እዩ። ሕጂ እውን ኣብዛ መልእኽቱ እዚኣ ተቐዳመይቲ ዓይነይቲ ቃል ቅድሚ ስጋ ምልባሳ፣ ቅድሚ ሰብ ምዃኑ፣ ዘለኣለማዊ ምዃኑ፣ መጀመርታ ዘይብሉ ኣምላኽ ምዃኑ፣ እዚ ቃል እዚ ኣምላኽ እዩ። እዚ ቃል ኣብ ኣምላኽ ነይሩ። እዚ ኩሉ ዝፈጠረ እዩ። እዚ እቲ ህይወት እዩ። እዚ እቲ ብርሃን እዩ። እዚ እቲ ዘለኣለማዊ እዩ። እዚ ቃል እዚ ኸዓ ስጋ ለቢሱ ይብለና። ነዚ ኸዓኒ እንታይ ኢሉ? ስጋ ምስ ለበሰ ንሕና ዝሰማዕናዮ፣ እቲ ብዒንትና ዝረኣናዮ፣ እቲ ዝጠመትናዮ፣ ብእዳውና እውን ዘረምሰስናዮ። ብዒንቶም ክብሪ ኣምላኽ ሪኦም ዮሃንስ ካብቶም ኣብ ደብረ ታቦር ምስቶም ሃዋርያትን ምስቶም ነቢያትን ሙሴን ኤልያስን ኮይኑ ክብሪ ኣምላኽ ዝረኣየ ሓደ እዩ። ብዒንቱ ርእዩ እዩ። እዚ ብርሃን ምዃኑ፣ እዚ ህያው ምዃኑ፣ እዚ ኣምላኽ ምዃኑ ብልጭታ ናይ መለኮታዊ ባህሪኡ ርእዩ ንእሽትለይ። እቲ ምስማዕ ድማ ካብቶም 12 ካብቶም ኣዝዮም ምስኡ ብቐረባ ኮይኑ ፍቁረ እግዚእ እናተባህለ ዝተማሃረ እዩ፣ ምስኡ ዝሰዓቦ እዩ። በእዳውና ዘረምሰስናዮ ኢሉ ድማ ከምቶም ምስ ቶማስ ተኣኪቦም እንከለዉ የዳወይ ኣብቲ ዝተሸንከረ ጎኑ ከየእተኹሲ ኣይኣምንን ክብል ከሎ ቶማስ ምስኣቶም ካብ ዝነበሩ ሓደ እዩ። ስለዚ ብቤላቤለው ዘይኮነስ ብግብሪ ብዓይንን ብኢድን ጨቢጡ ዳህሲሱ ከምቲ ኣረምሲስኩም ረኣይኒ ዝበሎም ጎይታ ድማ ኣረምሲሶም ክርእይዎ እንከለዉ ብጭብጢ መሰኻኽር ክኾኑ ዘዳለዎም ንምስክረልኩም ዘለና ባዕልና ዘረጋገጽናዮ እዩ ኢሉ ክነግሮም ከሎ ንመን? እዚ ቃል እዚ ትቕድም ዝነበረ ኣምላኽ ቅድሚ ስጋ ምልባሱ ዘይረአ ዝነበረ፣ ሕጂ ግን ስጋ ለቢሱ ንዓና ዝግለጸልና ዘሎ እቲ ኩሉ ዓለም ዝፈጠረ ኣምላኽ እዩ ይብል። ስለዚ ነዚ ኢና ንምስክረልኩም ዘለና። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣለና እዩ። ከምቲ ጎይታ ንሃዋርያት ክልምነሎም ከሎ ነቶም ደቀ መዛሙርቲ ሲ ንኹልና ማለት እዩ። ኣብ ወንጌል ዮሃንስ ምዕራፍ 17 ወኣቦይ ከምቲ ኣነ ምሳኻ ሓደ ዝኾንኩ እዚኣቶም ድማ ምሳይን ምሳኻን ሓደ ክኾኑ ደሊ ኣለኹ። ኣብቲ ኣነ ዘለኽዎ ኣብኡ ክህሉ ይደሊ ኣለኹ። ሃዋርያት ድማ እዚ ክምህርዎም ከለዉ ንርኢ ኣለና። እዚ ንሕና ምሳና ሕብረት ምእንቲ ክህልወኩም ኢልና እቲ ዝረአናዮን ዝሰማዕናዮን ንዓኻትኩም ንነግሮ ኣለና። እዚ ዘደንቕ ነገር፣ እዚ ዓቢ ህያብ እዚ፣ እዚ ህይወት እዚ፣ እዚ ብርሃን እዚ ንዓኻትኩም ንነግሮ ኣለና። ንሕና ሒዝና ኣለና፣ ንስኻትኩም ድማ ሰዓቡና። እዚ ሓድነት እዚ ግን ሕብረትና ግን ምሳና ጥራይ ዘይኮነሲ ምስ ኣብን ምስ ወልድን ምስ መንፈስ ቅዱስን ሕብረት ምስ ስላሴ ምስቲ ብምርጫና ደቂ ሰብ ዘጥፋእናዮ ሕብረት ምስ እግዚኣብሔር ነዚ ክኾነልኩም ሎሚ ብሓድሽ መንገዲ መጺኡና ኣሎ እግዚኣብሔር እሞ ረኣይዎ። ኣምላኽ መጺና ኣሎ። ኣምላኽ መጺና ኣሎ። ምኽንያቱ እቲ ቀዳማይ ዘርኢ ኣዳም ተበላሽዩ፣ ወዲቑ፣ ማሳኒ፣ መዋቲ፣ ተጋጋዪ ኮይኑ። ሕጂ እዚ ዘርኢ እዚ ክሕደስ ኣለዎ። ወለዶ ክቕየር ኣለዎ። ወለዶ ኣዳም ዘይኮነ፣ ሕጂ ወለዶ ክርስቶስ ክንከውን፣ እቲ ዳግማይ ኣዳም ደቁ ክንከውን፣ ነዚ ዕላማ እዚ እዩ መጺኡ። ስለዚ ነዚኦም ድማ ዝምስክሩልና ዘለዉ ሃዋርያት፣ ነዚ ዝረኣናዮ፣ ዝጨበጥናዮ፣ ዝዳህሰስናዮ፣ ነዚ ንምስክረልኩም ኣለና። ስለምንታይ? ሕብረት ምሳናን ምስ ኣቦን ወድን መንፈስ ቅዱስን ምእንቲ ክህልወኩም እዚ ኢና ንደሊ ዘለና። እዚ ሎሚ ከነስተውዕሎ ዝግብኣና እዩ። ስለዚ ሃዋርያ ዮሃንስ ምስክርነቱ፣ ምንጩ እንተ ደኣ ርኢና፣ ኣብ ደብረ ታቦር ርእይዎ፣ ክብሪ ኣምላኽ ርእዩ። ኣብ መስቀል ኮይኑ፣ ኣብ ወንጌል ዮሃንስ 19 ተዳሪእናዮ ድማ፣ እቲ ኩሉ ስቓዩ፣ እንሆ ኣዴኻ ዝብል ሕድሪ ናይ ኣደ፣ ክከናኸና ከይተረፈ ዝተቐበለ ምዃኑ፣ ምስቶም ሃዋርያት ኮይኑ ድማ ምስ ቶማስ፣ እንሆ ኣረምሲስኩም ረኣዩኒ፣ ረኣዩኒ፣ ኣረምሲስኩም ረኣዩኒ፣ ብኢዶምሲ ኣጸቢቕኩም ኣረጋግጹ ክብሎም ከሎ ብዙሕ ክንጠቅስ ንኽእል። ስለዚ ካብዚ ንሕና እንታይ ኢና ዘድለ ዘሎ? ንዓና እንታይ እዩ ዘድልየና ዘሎ ሕጂ? እንግዲህ ሃዋርያ ዮሃንስ እንታይ ኢልና ኣሎ? እዚ ንስኻትኩም ምሳና ሕብረት ምእንቲ ክህልወኩም፣ ምሰየናይ? ምስቲ ቅድም ዝነበረ፣ ጥንቲ ኣልቦ፣ መጀመርታ ኣልቦ፣ ኣምላኽ ዘለኣለማዊ፣ ስጋ ለቢሱ ግን ንዓይን ንዓኹምን ዝተገለጸልና፣ ምስኡ ሕብረት ክህልወኩም ንደሊ ኣለና። ምስኡ ሓድነት ክህልወኩም። ምኽንያቱ ህይወት ንሱ እዩ፣ ብርሃን ንሱ እዩ፣ ዕረፍቲ ንሱ እዩ፣ ዘለኣለማውነት ዝህብ ንሱ እዩ፣ መጋቢ ሲሳይ ንሱ እዩ። ስለዚ ናብዚ ክትላገቡ ኢና ንደሊ ዘለና። ንሕና ርኢናዮ ኢና፣ ከምቲ ዝረኣናዮ ድማ ንምስክረልኩም ኣለና። ንሕና እንታይ ክንገብር እዩ ዝድለ ዘሎ ሕጂ? ከምታ ሃዋርያ ዮሃንስ ዝብለና ዘሎ፣ ንሕና ናብ ክርስቶስ ክንለግብ፣ ንሕና ምስኡ ሕብረት ክህልወና። ንዑ ክብሉና ከለዉ፣ ንዑ ክብሉና እንከለዉ፣ ሕራይ ኢልና ክንመጽእ። ገለ ኣብነታት እንተ ደኣ ርኢና፣ ከም ቶማስ ኣረምሲስና ክንሕዞሞ እምነትና ክጸንዕ፣ ጎይታይን ኣምላኸይን ክንብሎ። ሎሚ ጎይታ ኣረምሲስኩም ሓዙኒ ይብለና ኣሎ። እምነት ጎድለና ኣሎ እሞ ኣረምሲስና ንሓዞ። ከመይ? በዚ ቃል ሃዋርያት ጌርና፣ በዚ ቃል ወንጌል ጌርና። ከምታ ኣመንዝራ እግሩ እናወደቐት ብጸጉሪ ርእሳ ዝደረዘት፣ እግሩ ዝሓጸበት፣ ሎሚ ብሓጢኣትና ኣብ ቅድሚ ጎይታ፣ ኣብ እግሪ ጎይታ ወዲቕና ክንሳሕ። ሰባት እኳ ዝበሉ እንተበሉ፣ ኣነ ሓጢኣተኛ እየ፣ ጎይታ ግን ንዓይ ኢሉ እዩ መጺኡ ዘሎ። ስለዚ እዚ ዕድል እዚ ከየመልጠኒ፣ እግሩ ክደርዝ ኣለኒ፣ ክሕዞ ኣለኒ ኢልና ክንቀርብ ናብ ኣምላኽ። ከምታ ን12 ዓመት ዝኣክል ደም ዝፈሳ ዝነበረ እሞ፣ ዘፈር ክዳኑ እንተተንኬሲ ክድሕን እየ ኢላ። ዘፈር ክዳን ኣብ ወንጌል ሉቃስ ምዕራፍ 8 እንተ ደኣ ርኢና፣ እቲ ደም ምቁራጽ ስለ ዝኣበያ፣ ንኹሎም ይኽእሉ እዮም ዝበለቶም ዓለማዊ ነገር ፈቲና፣ ንዓቀብቲ ስራይ እያ ትብል፣ ነቶም ፈወስቲ ዝበሃሉ። ግን ክፍውሳ ዝኽእል ኣይተረኽበን። ደሓር ጎይታ ክሓልፍ ከሎ፣ ዘፈር ክዳኑ እንተ ደኣ ተንክየ ክሓዊ እየ ኢላ ኣመነት እሞ፣ ዘፈር ክዳኑ ተንክያ። ብድሕሪኡ ቀሪባ ዘፈር ክዳኑ ተንከየት። ብኡ ብኡ እቲ ምኽዓው ደም ኣቋረጸ። ኢየሱስ ከኣ፣ "መን እዩ ዝተንከየኒ?" በለ። ኩሎም "ኣይፋልን" ምስ በሉ፣ ጴጥሮስ ምስቶም ምስኡ ዘለዉ ኮይኑ፣ "መምህር፣ ከም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል ኣለኻ?" ኖ፣ ካባይ ሓይሊ ወፂኡ ይብሎ ኣሎ። እዚኣ ልቢ ክንብላ ይደሊ እየ። እዛ ሰበይቲ ተንክያቶ እያ። ዝጸቕጥዎን ዝደፍእዎን ዝጓነጽዎን ግን ብዙሓት ከም ዘለዉ እዩ ሃዋርያ ጴጥሮስ እውን ዝነግሮ ዘሎ። ህዝቢ እንዳደፍኣካ እናጸቐጠካንሲ ዝተንኮይኒ ትብልሲ ነታ ንእሽተይ ከመይ ገይራ ተሰሚዓትካ? እወ ንጎይታ ዝተንከፈቶ ናይ እምነት ኣጻብዕ እምበር እቲ ናይ ኣካላዊ ምጽቕቓጥ ኣይኮነን። ናይ እምነት ኣጻብዕ፣ ናይ እምነት ኣጻብዕ ንምፍዋሳ ከኣ ካብኡ ዝወጸ ሓይሊ፣ እቲ ህያው ህይወት ዝህብ ኣምላኽ፣ ህያው ዝኾነ ኣምላኽ ንሱ ኣለልያቶሲ ምስ ተንከየቶ ናይ ምፍዋስ ሓይሊ ካብኡ ወጺኡ። እታ ናይ እምነት ኣጻብዕ ካብ ክርስቶስ ሓይሊ ከም ዝወጽእ ገይራ። ነዚ ምትንካይ እዚ ምትንካይ ዝብሎ ዘሎ እምበር፣ እዚ ዓለማዊ ምድፍፋእ ተጸቓቒጥካ ምኻድ ምትንካይ ኣይብሎን እዩ ዘሎ። ስለዚ እዚ ከነስተውዕሎ ይግብኣና። ሎሚ ካብ ክርስቶስ ሓይሊ ዘውጽእ ኣተናኽኽፋ ክንትንክፍ ሎሚ የድልየና ኣሎ። ን12 ዓመት ደም ፈሲስዋ እዩ ዝብለና። እሞ ኣነ ንስኹምን ሎሚ ደም ኣይፈሰና እንዲ ዘሎ? ህይወት ኣይጠፍእ እንዲ ዘሎ? ሻቕሎትና ሰማይ ዶ ኣይዓርግን እዩ ዘሎ? ሕማምና ኣይበዝሕ እንዲ ዘሎ? መከራና ኣይበዝሕ እንዲ ዘሎ? ምፍልላይና ኣይበዝሕ እንዲ ዘሎ? እሞ ንዓመታት ንወለዶታት ኸይድ ነስተውዕል እሞ ህዝበ እግዚኣብሔር ሎሚ ብኸመይ ዝበለ ኣተናኻኽፋ ክንትንክፎ ክንሕዞ ብኢድና ንጎይታሲ ፈውስ፣ ምፍሳስ ደም፣ ምጥፋእ ህይወት፣ ምቕዛፍ ዕሸላት ሎሚ ይኣኽለና ክንብሎሲ ከመይ ጌርና ክንመጽእ ግባአና? እወ ልክዕ ከምዚ ምስ ጎይታ ተኣኻኺቦም ዝዳፋፍኡ ዝነበሩ ኣብያተ ክርስቲያናት ሎሚ እውን ብሰብ ኣዕለቕሊቐን እየን። ናይ እምነት ኣጻብዕ ገይሩ ንጎይታ ዝትንክፎ ግን ተሳኢኑ የለን። እኳ ደኣ ናይ ሸርሕን ናይ ምፍልላይን ናይ ተንኮልን ናይ ክፋእን በልዎም፣ እሰርዎም፣ ቅተልዎም ዝብላ ኣብያተ ክርስቲያናትን ዝብሉ መራሕትን እምበር ንምሕረት ኣጻብዖም ዝሰዱ ምእመናን ይኹኑ ካህናት ጳጳሳት ተሳኢኖም። ሎሚ ደም ይፈሰና ኣሎ። ሎሚ ህይወት ይጠፍኣና ኣሎ። ንጎይታ ብኸመይ ጌርና ክንትንክፎ ይድለ ኣሎ? ከመይ ጌርና ክንሕዞ ይግብኣና? መዝሙር ተዘመርካ፣ መባእ እንተሃብካ፣ ዕሽር እንተሃብካ፣ ጸሎት እንተብዛሕኻ ኣይኮነን። ትምህርቲ ክሳብ ዓቕምኻ ንላዕሊ እንተተምሃርካ ኣይኮነን። ልዕሊ እቶም ምስኡ ዝደፋፍኡን ዝጎዩን ዝመሃሩን ዝመራመሩን ዝነበሩ እያ ሓይሊ ናብኣ ተሰንዚሩ። ንዕኦም ምትንካፍ ኣይበሎን፣ ናታ ግን ሓይሊ ካባይ ወፂኡ። ሓይሊ ካባይ ወፂኡ። ስለዚ እዚ ንመዋእል ደቂ ሰብ ዝፈስስ ዘሎ ደም ነስተውዕለሉ። ከመይ ጌርና ክንሪኦ እዩ ዝድለ? ይገርመካ እዩ። ከመይ ጌርና ክንሪኦ የድልየና? ደም ካብ ኣካላ እኮ እዩ ዝፈስስ ዘሎ። ደም ካብ ኣካልና እዩ እኮ ዝፈስስ ዘሎ። ደም ዕሸላት ደቅና፣ ደቂ ደቅና፣ ኣሕዋትና፣ ኣሓትና እኮ እዮም ዝፈስሱ ዘለዉ ኩሉ ሳብ ወግሐ ጸብሐ። ስለዚ ሓጢኣትና ንተኣመን ሕድገት ክንረክብ ኣብ ቤት ኣምላኽ መጺና በዚ ጻብዕ እዚ ክንትንክፎ፣ ሓጢኣተይ ሕደገለይ። ናይ ግልና ህይወት ድማ ንመርምር እሞ ኣባይ ዝፈስስ ደም ኣሎ፣ ካባይ ዝጠፍእ ኣሎ። ኣነ ካብ ጎይታ ጠፊኤ እንድሕር ኣልየ እውን እዛ ደም እዚኣ ትፈስስ እያ ዘላ ኸንቱ። ኣድሕና ህይወት ሃባ። ህይወት ክህበና እዩ መጺኡ ዘሎ። እዚ በዓላት ወርሓ ልደት እነብዕሎ ዘለና ትርጉሙ እንተዘይፈሊጥናዮ እሞ እንተዘይተጠቒምናሉ ብላሽ ይኸውን። ብላሽ ይኸውን። ሃዋርያ ጳውሎስ ኣብታ ሮሜ ሎሚ ዝተነበትልና ሓንቲ እውን ምዕራፍ 13 ፍቕዲ 11 ምድሓን ካብቲ ዝኣመንናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ ሕጂ ካብ ድቃስ እትበራበሩሉ ግዜ ከም ዝበጽሐ ነዛ ዘመን እዚኣ ፍለጥዋ። ካብቲ ዝኣመንናሉ ግዜ ሕጂ ኣዝዩ ናባና ምድሓን ቀሪቡ ኣሎ። እወ ኣብ መንጎይን ኣብ መንጎኹምን ኣብ ማእኸልና ክርስቶስ ተወሊዱ ኢልና ነብዕሎ ኣለና። እዚ ቃል ስጋ ዝኾነ ጎይታ ግን ንኸንቱ ኣይኮነን። ከምቶም ዝረብሕሉ ክንትንክዮ፣ ክንድህስሶ፣ ክንሪኦ፣ ክንፈልጦ እሞ ክንስዕቦ፣ ምስኡ ክንላገብ፣ ምስኡ ክንመላለስ፣ ህይወት ክንረክብ፣ ካብቲ ዘዕንቅፈና ጸልማት ክንወፅእ፣ ብብርሃን ክንመላለስ፣ ብዕርቂ ሰላም ነንሕድሕድና ምስ ህይወትናን ምስ ብጾትናን ምስ ጎረባብትናን ክንነብር፣ ካብዚ ዘለናዮ ህውከት ክንወፅእ ነስተውዕል። ደም ይፈሰና ኣሎ። ንጎይታ በጻብዕና ክንትንክፎ እሞ ምፍሳስ ደምና ከቋርጽ፣ ሰላም፣ ንጉስ ሰላም ኣብ መንጎና ክነግስ ሎሚ እውን ይጽበየና ኣሎ። እታ ግዜ ሕጂ እያ። ነስተውዕለላ። ስለዚ እግዚኣብሔር ኣምላኽ እቲ ህያው ዝኾነ ኣምላኽ ብፍቓዱ ንዓና ክግለጽ፣ ንዓና ክናቢ፣ ፍቕሩ ክገልጸልና፣ ሓጢኣትና ይቕረ ክብለልና፣ ሓጢኣት ኣይገበርናን እንተበልና ግን ሓሳዊ ንገብሮ ኣለና። ሓቂ ኣባና የለን፣ ንጎይታ እውን ሓሳዊ ንገብሮ ኣለና። ጎይታ ኣይሕሱን እዩ፣ ኣምላኽ ኣይሕሱን እዩ። ንሕና ንነብስና እንተሓሰናላ፣ ንሱ ግን ንኽብሩ ካባና ኣይደልዮን እዩ፣ ኣይሕሱን እዩ። ቃሉ ኣይሕሶን እዩ። እንተ ተነሳሕና፣ እንተ ተኣመንና፣ ከምታ ኣብ እግሩ ዝወደቐት ኣመንዝራ ግን ሕድገት ሓጢኣት ክንረክብ ኢና። ብዙሕ ስለ ዝሓጥየት፣ ብዙሕ ተገዲፍላ፣ ብዙሕ ስለ ዘፍቀረት፣ ብዙሕ ኸዓ ተገዲፍላ። ስለዚ እግዚኣብሔር ኣምላኽ ከምቲ ናይታ ደም ዝፈሳ ዝነበረ እሞ ዘፈር ጎይታ ምስ ተንከየት ደማ ዘቋረጸ፣ ምፍሳስ ዘቋረጸ፣ ሎሚ እውን ጽልእና ከቋርጽ፣ ምፍልላይና ከቋርጽ፣ ደም ምፍሳስ ህይወት ዕሸላት ምጥፋእ ከቋርጽ፣ ሰላምና ክዓዝዝ ሎሚ ንእግዚኣብሔር ንተንክዮ። ኣብ ቤት ኣምላኽ ምምልላስና በዚ መንገዲ እዚ ጥራይ ክኸውን እግዚኣብሔር ይደልየና ኣሎ። ንዑ ምሳና ሕብረት ምእንቲ ክህልወኩም፣ ሕብረት ምሳና ጥራይ ድማ ዘይኮነሲ ምስ ኣቦን ወድን መንፈስ ቅዱስን ሕብረት ክህልወኩም እዚ ኢና ንደሊ ዘለና። ስለዚ ኢና ድማ ነዚ ቃል እዚ ንነግረኩም ዘለና ይብለና እሞ፣ እቲ ዝተነግረና ቃል ኣብ ልብና ሓዲሩ ገበርቲ እምበር ሰማዕቲ ጥራይ ከይንኸውን እግዚኣብሔር ኣምላኽ ይደግፈና። ዘፈር ክዳኑ ንዕኡ ተንኪና ነቲ ስሌና ስጋ ዝኾነ ዝተረኣየ ስጋ፣ ቃል ስጋ ዝኾነ ዝተረኣየ ሒዝና ህይወት ክንረክብ ምስጢሩን ጥበቡን ይግለጸልና እግዚኣብሔር ኣምላኽና። ስለ ቃሉ ተመስገነ ይኹን። ክብሪ ምስጋና ንኣምላኽና ይኹን። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕኻ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ቅዱስ፣ ቅዱስ፣ ቅዱስ እግዚኣብሔር፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ስምከ ቅዱስ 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 እግዚኣብሔር ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐትከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐትከ ቅዱስ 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 እግዚኣብሔር ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐትከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐትከ። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ንኽንሳሕ መንፈስ ቅዱስ ኣይትፈለየና። ንኽንሳሕ መንፈስ ቅዱስ ኣይትፈለየና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ኣይትፈለየና፣ ኣይትፈለየና፣ ሓይልኻ ሃበና። ነፍሰይ ናብ ኣምላኽ ኣእዳወይ ልዕል ናባኻ፣ ከምቕማጥ ተንሲእ ኣብ ቅድሜኻ ተደሲእ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ ልዕል ናባኻ፣ ከምቕማጥ ተንሲእ ኣብ ቅድሜኻ ተደፊእ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ። ኣእዳወይ ልዕል ናባኻ፣ ከምቕማጥ ተንሲእ ኣብ ቅድሜኻ ተደፊእ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኩልኹም ኣቦታትን ኣዴታትን ኣሕዋትን ኣሓትን ከመይ ሓዲርኩም? ከመይ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። መዝሙርና መዝሙር መላእክቲ እተቐበለ እግዚኣብሔር ይቀበለልና። ነቦና ኣቦ ቀሺ ተስፎም ድማ ቃለ ህይወት የስምዓልና። ከምቲ ዝሰማዕናዮ ክንነብር፣ ነቲ ዝሰማዕናዮ ቃል ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ እሞ፣ ኣብዚ ምድራዊ ሰላምን ምድራዊ በረኸትን ኣብ ሰማይ ድማ ዘለኣለማዊ ህይወት ክንወርሰሉ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። ከም ቀደምና መጺና ክንተኣኻኸብ ድማ እግዚኣብሔር ኩሉ ነገር ይቐይረልና። ንጥንቃቐ ኢልካ ዝተገብረ እዩ። እግዚኣብሔር ይመስገን። ኩሉ ምእመን፣ ዓቢ ንእሽተይ፣ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኩሉ ብጥዕና ብሰላም እዩ ድማ ዘሎ። እግዚኣብሔር ኣምላኽና ዝኾነ ነገር ዘጋጠመና ነገር የለን፣ ግን ክንጥንቀቕ ኢልና ኢና እሞ፣ ሕጂ ድማ እግዚኣብሔር ምሉእ ክገብረልና፣ ካብቲ ንሕና ንጥንቀቖ ናቱ ይዓቢ፣ እቲ ዓቢ ናቱ ገብረልና እንዳረኣና፣ ንሕና ድማ እቲ ክንገብሮ ዝግብኣና ንኽሎ እናገበርና ድማ ነዛ ናይ ፈተነ እዋን ክንሰግራ እግዚኣብሔር ንኹልና ይሓግዘና። ከምኡ እውን ሓደ ሓውና ዩኤል ሽሙ ኣብ ጸገም ኣብ ቤት ማእሰርቲ ንዘሎ ብጸሎት ዘክርዎ ኢሎምና ኣለዉ እሞ፣ ኣብ መወዳእታ ብጸሎት ክንዝክሮ ኢና። ስለ ኩሉ እግዚኣብሔር ምስጋና ይብጽሓዮ። ብጸሎት ክንዓጹ ኢና። ክብርን ምስጋናን ንኣምላኽ ይኹን። ኣድንኖ ኣርእሰከሙ ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። ኣሜን። እግዚኣብሔር ይባርከነ ወይስሃለነ። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዐዮሙ ወአልዕሎሙ እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዐዮሙ ወአልዕሎሙ እስከ ለዓለም። ኦ እግዚኦ ኣድኅን ሕዝበከ ወባርክ ርስተከ ረዐዮሙ ወአልዕሎሙ እስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ አጥረይካ ወአሕጸብካ በደሙ ክቡር ለዋሕድ ወልድከ እጁን አምላክነ መድኃኒነ ኢየሱስ ክርስቶስ። ወጸዋዕከ ትኩን መሐለለ ነገሥት ለሕዝብ ቅዱስ እለ መጻእክሙ ወእለ ተጋባእክሙ እለ ጸለይክሙ ውስተ ዛቲ ቅድስት ቤተ ክርስቲያን እለ በላዕክሙ ሥጋሃ ቅዱሰ ወእለ ሰተይክሙ ደመ ክቡረ ይስረይ ለክሙ ኃጢአተክሙ ዘኀለፈ ይምሐርክሙ ዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ሕሊና ንጽሕት ወድንግልና ሥጋ ኅትምት ለዓለመ ዓለም። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። በዝኀለፈ ይምሐረነ ወበዘይመጽእ ይዕቀበነ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ንእግዚኣብሔር ንባሮቱ ይባርኸና፣ ዝተቐበልናዮ ስጋኡን ደሙን ንሕድገት ሓጢኣት ይኹነና። ኩሉ ሓይሊ ጸላኢ መንፈስ ክንረግጽ ስልጣን ሃበና፣ ምሕረት ዝመልአት በረኸት ቅዱስካ ንዓኹና ንጸበለና። ካብ ኩሉ ምግባር ኣርሕቐና፣ ናብ ኩሉ ምግባር ሰናይካ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ነሣእነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኵት ነሢአነ ጸጋ ዘመንፈስ ቅዱስ። እትዉ በሰላም። ናብ ቤትካ ምእታውና ሰላም ከም ዝገበርካልና፣ ካብ ቤትካ ምውጻእና ነናብ ቤትና ምኻድና ድማ ሰላም ግበረልና፣ ካብ ሓደጋ ድንገት ሓልወና። ቅዱስ እግዚኣብሔር ኣምላኽና፣ ክንጅምር ዘነቓቓሕኻና፣ ክንፍጽም ድማ ሓይሊ ዝሃብካና ንስኻ ኢኻ እሞ ክብርን ምስጋናን ንዓኻ ይኹን። ኩሉ ዘብጻሕናዮ ጸሎት፣ ዘዕረግናዮ መስዋእቲ፣ ዝዓጠንናዮ ዕጣን ድማ ንዓኻ ንኽብሪ ንቕድስና፣ ንዓና ድማ መወዳእታና መጸበቒ ግበረልና። ዝበላዕናዮ ቅዱስ ስጋኻን ዝሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ግበረልና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ መንጎና ሰላም ሃበና። እዚ ብዓለምና ወሪዱ ዘሎ ሕማም ንስኻ ቀንጥጠልና፣ ፈውሰ ምሕረትካ ለኣኸልና። ነዚ ንሰምዖ ንሪኦ ዘለና ኣብ ከባቢና ዘሎ ውግእን ወረ ውግእን ድማ እግዚኣብሔር ኣምላኽና ይሓይሽ ዘይኮነ ዝኸፍእ እዩ ዘሎ እሞ፣ ዝረኣናዮ ለውጢ የለን እሞ፣ ንስኻ ይኣክል በለና፣ ንስኻ ይኣክል በለና፣ ንስኻ ይኣክል በለና። ከም ምሕረትካ እምበር ከም በደልና ኣይትኺደና፣ ከም ምሕረትካ እምበር ከም በደልና ኣይትኺደና። ንሕናን ህዝብናን በዲልናካ ኢና እሞ ይቕረ በለልና። ጾምና ብሰላም ኣፈጺምካ ብርሃነ ልደትካ ድማ ብሰላም ኣብጽሓና። እዚ ጾም እዚ እስኻ ትውለደሉ ልብን ሕልናን ዘዳሉ ግበረልና። ቅዱስ እግዚኣብሔር ኣምላኽና፣ ነቲ ኣብ ጭንቂ ኣብ መከራ ኣብ ቤት ማእሰርቲ ዘሎ ባርያኻ ኢዩኤል ድማ ኣበይ ከም ዘሎ ትፈልጥ፣ ጸበብኡ ትፈልጥ፣ ጸገሙ ድማ ትፈልጥ ኢኻ እሞ እግዚኣብሔር ኣምላኽና ንስኻ መዋጽኦ ፍጠረሉ። ንኹሎም ኣብ ጭንቂ ኣብ መከራ ንዘለዉ እግዚኣብሔር ኣምላኽና ንኹሎም መፍትሒ ፍጠረሎም፣ ካብቲ ጸበባ ኣውጽኣዮም፣ ካብ ጸልማት ናብ ብርሃን ኣሳግሮም። ቅዱስ እግዚኣብሔር ኣምላኽና፣ ብዙሓት ኣለዉ ኣብ ሕማም ንዘለዉ ብጸሎት ዘክሩና ዝበሉና፣ ስማቶም ንስኻ ትፈልጦም ኢኻ እሞ ብዓይኒ ምሕረትካ ጠምቶም፣ ኢድካ ኢድ ምሕረት ዘርግሓሎም። ጠምዮም ጸሚኦም ዘለዉ ንስዓዮም፣ ብስጋ ኣብ ነፍሲ ዝተኣስሩ ፍትሓዮም፣ ፋሕ ዝበለ ኣክቦም። ኩሎም ዝወለድናዮም ባርኸልና፣ ንዓኻ ዝኾኑ ግበረልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። ነብሳተ ኣግብርቲከ ወኣእማቲከ ኣቡነ ኣርኣያ ስላሴ፣ ሃይለ ሚካኤል፣ ተስፋ ጊዮርጊስ፣ ገብረ ማርቆስ፣ ንግስቲ ኣዜብ፣ ወለተ ህይወት፣ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን።